ያ፣ ደሓን ክቕጽላ ሆሚ ብድሓረ። ተዳሊኹም ዘለኹም ኩሉና ድልዋት ዲና ገዛ? ኦኬ፣ ሕረ። እሺ፣ ቀዳምነት ሬድ ክንህባ እሞ ታሩም ከይርብሽና። ብካህናተ ሰማይ ወትሩ ንዝምስገን፣ ሰባት ካብ መከራ ካብ ሞት ዘድሕን፣ ነግዝ ነፍስና ነገልግል ኣብ ቤቱ፣ ጸጋኡ ኪበና በቲ ረድኤቱ ጎይታ ብምሕረቱ። ምሕረቱ ንመን ከም ተገዲዱ፣ ወስኑ ምስ መን ከም እትነብሩ። ኣነ ቤተይ እግዚኣብሔር ከነገልግል፣ መሪጸ ኣለኹ ኣብ ቤት ክነብር። ኣብቲ ምድረ በዳ ገለ እውን ዘይብሉ፣ ዝበልዑ ሲኢና ጭንቀት ጽላሉ፣ ናይ ሓደ ቀና ምስ ኩሉ ሽግርና፣ ህይወት ዘሪኡና ናመገበ መና። ተሜርካ ይርሳዕ ናይ ኣምላኽና ግብሪ፣ ምሕረቱን ለውሃቱን እቲ ናቱ ፍቕሪ፣ ንውለታ ጎይታ ዝዛረብ ውለታ፣ እኳ እንተዘይብልና ነቕርብ ምስጋና ንዘምር ብዓውታ። ምሕረቱ ንመን ከም ተገዲዱ፣ ወስኑ ምስ መን ከም እትነብሩ። ኣነ ቤተይ እግዚኣብሔር ከነገልግል፣ መሪጸ ኣለኹ ኣብ ቤት ክነብር። ክብደት ናይቲ ሽግር ሕጂ ክዝከር፣ ብዓቕሚ ወዲ ሰብ ዘይዝወር፣ ኩሉ ሓሊፉ ኣምላኽና ረዳና፣ ገና ናተወና ርስቲ ኣቦታትና። ድንቂ እዩ መስደምም ስራሕ እግዚኣብሔር፣ ንትብዓት ኣስኒቑ ዘራግፍ ከቢድ ጾር፣ ሰላም ዝመልኦ ክኸውን ህይወትና፣ ንደይብ ናብ ቤቴል ናብ ቤት እግዚኣብሔር ክሓድር መንፈስና። ምሕረቱ ንመን ከም ተገዲዱ፣ ወስኑ ምስ መን ከም እትነብሩ። ኣነ ቤተይ እግዚኣብሔር ከነገልግል፣ መሪጸ ኣለኹ ኣብ ቤት ክነብር። ምሕረቱ ንመን ከም ተገዲዱ፣ ወስኑ ምስ መን ከም እትነብሩ። ኣነ ነትላ ወዲቕኪ ኣለኺ መስለኒ፣ ኣውፂኣትኪ ድያ? ትሰምዕኒ እንተለኺ እስኪ ሓደ ሓደ ወዲቕኪ ኣለኺ። ሓደ ስማዕ ኣለኺ፣ ቀፅሊ፣ ናባኺ ንህብ። ኢየሩሳሌም ከመይ ኣላ፣ ቤት ኣቦየ ከመይ ኣላ? ኢየሩሳሌም ከመይ ኣላ፣ ቤት ኣቦየ ከመይ ኣላ? ኢየሩሳሌም ከመይ ኣላ፣ ቤት ኣቦየ ከመይ ኣላ? ኣቱም ሕምብርቲ ሰሚዕኩም ዶ? ኣቱም ዓዲ ቀኸ ሰሚዕኩም ዶ? ኣቱም ዓዲ ገብራይ ሰሚዕኩም ዶ? እቲ ኩሉ ንእንጦንዮስ ዝወረዶ። ኣቱም ሰብ እምበይቶ ዓብዪ ዓዲ፣ ኣለኹም ዶ ገላ ነፍሒ ዓብዪ ዓዲ? ኣለኹም ዶ ሽከቲ ዓብዪ ዓዲ? ደሃዮም እባ ግበሩ ናይዞም ወላዲ። ኣሳፊሕካ ተኾርሚኻ ኩሉ ሞት፣ ማዕጾ ኳሕኩሑ ኣቱም ደቂ ጸሎት። ኣይረሳዕኩኹምን ሊባን ሓበላ፣ ወርኪ ዛግር እምቤቶ ብኹላ። ተዛረቡ ኩልኹም ኣስመራ፣ ፍለጡለይ ናይ እንጦንዮስ ስፍራ። ተዛረቡ ኩልኹም ኣስመራ፣ ፍለጡለይ ናይ እንጦንዮስ ስፍራ። እስከ ክሓተኩም፣ እስከ ክሓተኩም ዓዲ ቀ፣ እስከ ክሓተኩም ዓዲ ንፋስ፣ ደሃይ ደለኩም ናይ ቅዱስ እንጦንዮስ፣ ናይቲ ለዋህ ኣቦ ኣገልጋሊ ክርስቶስ፣ ሃየባ ጸልዩ እዚ ነገር ከይብእስ። ኣትን ኣድባራት፣ ኣትን ኣድባራት ካንዲኽን ሱቕ ኢልክን፣ ድምጺ ናይቲ ትጉህ ጓሳ ኣይትናፍቓን ዲኽን? ጸሎት ናይ እንጦንዮስ ረሲዕክንኦ ዲኽን? ኣይረሳዕኩኹን ዓዲ ሰግዶ፣ ዓዲ ቢደል ስግር ማዕዶ፣ መከራ እንጦንዮስ ሰሚዕክን ዶ? እንታይ እዩ እዚ ነገር ተዛረባ እንዶ? እንታይ እዩ እዚ ነገር ተዛረባ እንዶ? እምባዶናኸ ኣለኺ ዶ ብህይወት? ኣንቲ ዓባይ ዓዲ ናይ ነገስታት መሰረት፣ መሓዛ በለዛ ናይ ነጋድያን መዕረፊት፣ ኣይትጸመሚ ስምዕዮ ነዚ ኩነት፣ ኣይትጸመሚ ስምዕዮ ነዚ ኩነት። ሰረጃቓ፣ ሰረጃቓ ሽማ ንጉስ ላዕላይ፣ ካርነሽም ሽማ ንጉስ ታሕታይ፣ ብዛዕባ እንጦንዮስ ግበራ እባ ደሃይ፣ ሱቕ ኣይትበሊ ኣድምጺ ደቂ ሸሓይ፣ ሱቕ ኣይትበሊ ኣድምጺ ደቂ ሸሓይ። ዓዲ ጓዕዳድ ክምለስ ንማእከል፣ ርእሰ ኣድበራ እንዳ ማርያም ማእከል፣ ኩልኽን ኣስመራ እንኮላይ ሰምበል፣ ናብ ኣምላኽ ለምና እስከ እዝግዮ ንበል። ኩልኽን ኣስመራ እንኮላይ ሰምበል፣ ናብ ኣምላኽ ለምና እስከ እዝግዮ ንበል። ኣቲ በለዛ፣ ኣቲ በለዛ ጎረቤት ጉልዒ፣ ድርፎ ላጌቶ ናይ ጊዮርጊስ ጸግዒ፣ ኣከለ ጉዛይ ክኸይድ፣ ኣከለ ጉዛይ ክኸይድ ዓዲ ቀይሕ ከምርሕ፣ ጨርሎስ እንታይ ኮንኩም ሓቂ ዘይንሰርሕ? ኣቱም ሰራየ ቤት መለጋ፣ ጸልዩ ነዛ ሃገር ሰብ ከይጉዳእ። ኣለኹም ዶ ጋሽ ባርካ ብኹላ፣ ባረንቱ ኦም ሓጀር ጋሽ ዝውሕዘላ፣ ካቶሊካዊት እምነት ዝስበኸላ፣ ለምኑ ተማህለሉ ንሃገርና ጸልዩላ። ዓንሰባ ከረነይ ተፈተውቲ፣ ደብረ ሲና ናይ ቅዱሳን ጥንቲ፣ ናብ ኣምላኽ ጸልዩ ስለ እንጦንዮስ፣ ጎይታ ከኽብሮ ውዲት ሰይጣን ክፈርስ። ሰላም ሰምሃር ምስ ዓሰብ፣ ኩልኹም ብሓበራ መሰረት ደቂ ሰብ፣ ሃየ በሉ እቲ እዋን ኣኺሉ፣ እንታይ ኮይኑ ኣቦይ እንታይ ረኺብዎ በሉ። ኣምላኽ ንቅዱስ እንጦንዮስ ጥዕና፣ ፍቕርን ሰላምን ንሃገርና፣ ሓሳብን ኣእምሮን ንህዝብና፣ ምሕጻር ንስደትና የውርድ ፈጣሪና። ኣሜን። ወስብሃት ለእግዚኣብሔር። ገጣሚ መዘምር መልኣከ ብርሃን። ሃሎ፣ ሓድነትና፣ ንዓይ ዲኺ go on ኢልኪ፣ ንዓይ ዲኺ ክቕጽል ደሊኺ? እስከ ሓደ ሓደ በልኒ እንተ ደኣ ከምኡ ኮይኑ። ኦኬ፣ የቐንየለይ። ሰላም፣ ክቡራት ተኸታተልቲ ሕድሪ ጀጋኑና። ሎማዓንቲ ሰንበት ዕለት 22 ዲሰምበር 2019 ዕድምቲ ጋሻና መንእሰይ ኢየሩሳሌም በረኸት እያ። ኣብዚ ናይ ሎሚ እተቕርቦ ፍሉይ መደብ ኩነታት ኣቦና ብፁዕ ወቅዱስ ኣቡነ ኣንጦንዮስ ኣብ ዝሓለፈ ዓመታት ኣብዚ እዋን ዝን ከመይ ከም ዝመስል ከተዕልለና እያ። ኩልኹም ኤርትራውያን ክትሳተፉ ከዓ ብክብሪ ንዕድም። سيداتي سادتي وآنساتي، اليوم الأحد 22 ديسمبر 2019، غرفة ሕድሪ ጀጋኑና تستضيف الآنسة يروساليم برخت. الآنسة ستحتضر الغرفة بالأجواء التي تحيط البطريرك أبونا أنطونيوس، ونرجو كل الإريتريين أن يشاركوا في هذا النقاش ويستمعوا لمحاضرة من الأخت. وشكرا. እሞ ክብርቲ ጋሻ፣ ሓድነትና እንተሊኺ ወይ ጎተና እንተሊኹም ማይክ ናባኹም ይገድፍ ኣለኹ። ኣነ እታ ኢንትሮዳክሽን ገይረ ኣለኹ ማለት እዩ። ክብረት ይሃብ። ኣነና ክቡር ሓው መእተዊ ገርና። ኦኬ፣ ብሽመይን ብሽም ምምሕዳርን ብሽም ኣድሚናትን ብሽም ኩሉ ተሳታፊ ኮታ ፌስቡክ ይኹን ዋላ ኣብ ፓልቶ ኮይኑ ዝሳተፈና ዘሎ መጻኹ እንዳበልኩ እየ። ክብርቲ ሓፍትና የሩሳሌም፣ ሕጂ ኣብቲ ሒዝክዮ መጺኺ ትጸናሕ ዘለኺ ፕሮግራም ንክትኣትዊ ድሕሪ ባይታ ምስ ሃብክና ብክብሪ ዕድመክ ኣለኹሞ ናባኺ መድረኽ ጎተና ኢድካ ሓፍ ኣብለለይ ምሳኣ። እሺ፣ የቐንየለይ ትርሓስ ሓፍተይ። Thank you. ኣነ የሩሳሌም በረኸት ይበሃል። ቤተሰቦም እዮም ኣቦና ማለት እዩ። እንጥንስ ሳልሳይ ፓትርያርክ ዘሃገረ ኤርትራ ማለት እዩ። እዋ፣ ሎግ ግበርያ እታ ማይክ ኣውዲቓትኪ ኣላ የርሲ። የሩሳሌም፣ ሎግ ግበርያ። ኣቤት። እታ ያ፣ ያ፣ እሺ። ወዲእ ጸኒሕኪ ሕራይ። ጎተና ክትሕዛ እሺ። ምሳኣ። የቐንየለይ ትርሓስ ሓፍተይ። ይበልካ። ከምዚ ኢልኩም ዳዓደምኩምለ ኣነ የሩሳሌም በረኸት ይበሃል። ቤተሰቦም እዮም ኣቦና እንጦንዮስ ማለት እዩ። ኣነ የሩሳሌም በረኸት ገብረ ትንሳኤ፣ ኣቦና ከዓ ወልደበይ ገብረ ትንሳኤ ማለት እዩ። ገብረ መድህን ማለት እዮም። ኣቦሓጎይ እዮም። ብዝኾነ የቐንየለይ፣ ክብረት ሃበለይ፣ ከምዚ ኢልኩም ዳዓደምኩምኒ ማለት እዩ። ድምፂ ኣቦና ከዓ ኣነ ክዛረብ በታ ዝፈቕዳ፣ በታ ዝፈልጣ፣ ዓቕመይ ዝፈቕዶ ከዓ ቃለይ ክህብ እየ። ኦኬ፣ ጎተና፣ ናባኻ። ኦኬ፣ ኦኬ፣ መፅየ ኣለኹ። ቅድሚ ዝኾነ ይኹን፣ መጀመርታ ንክብርቲ ሓፍተይ ኢየሩሳሌም በረኸት ናይ ብሓቂ ክነመስግነኪ ንፈቱ። እታ ዝሃብክና ሓፃር መእተዊትን መላለይትን ከዓ ኩላህና ሰሚዕና ኣለና። በዚ ኣጋጣሚ እዚ ሎም መዓልቲ ሓፍትና ኢየሩሳሌም ነቲ ጉዳይ ስለ ትፈልጦ ደኣ እምበር፣ ኣቡነ ኣንጦንዮስ ኣቦኣ ንኢየሩሳሌም ጥራይ ኣይኮኑን፣ ኣቦ ኩለና ኤርትራውያን እዮም። ንዓኣ ወይ ንዕኦም ክብሉ ከዓ ኣይኮኑን ኣብዚ ኩሉ ኣትዮም ዘለዉ። ምእንቲ ድሕነት ኦርቶዶክሳዊት ቤተ ክርስቲያን ኤርትራ፣ ምእንቲ ድሕነት ኣመንቲ ኦርቶዶክሳዊት እምነት ኤርትራ፣ ቤተ ክርስቲያን ኤርትራ ጥራይ ዘይኮነ፣ ምእንቲ ድሕነት ኩሉ ኤርትራዊ እዩ። ምእንቲ ፍትሒ፣ ምእንቲ ሓቂ፣ ምእንቲ ሕጊ። ስለዚ ኣቡነ ኣንጦንዮስ ሓደ ግዜ ንኢሳያስ ቀሪቦም፣ "እዛ ሕጊሲ እንተረጊጽካያ ተሳ ትረግጸካያ" ኢሎሞ ኣለዉ እሞ፣ ኢሎሞ ነይሮም እሞ፣ ብርግጽ ኢሳያስ ነታ ሕጊ ስለ ዝረገጻ፣ በቲ ዝተረግጸ ሕጊ ኩላህና ንርገጽ ኣለና፣ መሰላትና ኩሉ ተጋሂሱ ኣሎ። ካብቲ ንእሽተይ ቆልዓ፣ ካብቲ ዘይተማህረ፣ ክሳዕቶም ዓበይቲ ኣርካናት ሃገር፣ ክሳዕቶም ዓበይቲ ባሕታውያንን መንፈሳውያንን፣ ንኣቦና ፓትርያርክ ኣንጦንዮስ መበል ሳልሳይ ፓትርያርክ ወይ ከዓ ጳጳስ ኤርትራ፣ ኦርቶዶክሳዊት ቤተክርስትያን ኤርትራ እውን ከይተረፈ፣ እዚ ሕጊ እዚ ስለ ዘይነገሰ፣ ልዕሊ ሕጊ ዝኾኑ ሰባት ረጊጾሞም ኣለዉ። ኩሉ ኤርትራዊ መሰል ከዓ ተረጊጹ ኣሎ። ስለዚ ሓፍትና ኢየሩሳሌም ሎሚ ፍሉይ ትህቦ ነገር ኣይህሉ ንኸውን፣ ግን ኩላህና ክንዝክሮን ክንዘራረበሉን ክንሰርሓሉን ክንጽልየሉን ዘለና ነገር ምዃኑ ምናልባት ከም ሓደ ኣብነት ኣምጺና ንዓ ነቕርብ ኣለና። እቲ ዕዮ ግን ናይ ኩሉ ሃገራዊ እዩ። ናይ ኩሉ ኦርቶዶክስ ጥራይ ዝምልከት ኣይኮነን፣ እስላም ዝምልከት ኣይኮነን፣ ካቶሊክ ዝምልከት ኣይኮነን፣ ከኒሻ ዝምልከት ኣይኮነን። ኮታ ኩሉ ዋላ እቲ እምነት ዘይብሉ ኣብ ኤርትራ እንተ ደኣ ኣሎ ኮይኑ ከማን ይምልከቶ እዩ። እዞም ኣቦ እዚኦም ምእንቲ መሰል እዮም ኣብ ትሕቲ ሕጊ ዘይኮነ ብጭፍለቓ ተጨፍሊቖም ብገበን ተታሒዞም ዘለዉ። ብገበነኛታት፣ ገበነኛ ስለ ዝኾኑ ኣይኮኑን። ንጹህ ንገበነኛ ክኣስረሉ ዝግብኦ ግዜ እንዳኾነ ከሎ ገበነኛ ንንጹህ ኣሲሩ ዝነብረሉ ግዜ ስለ ዘለና ግን ኣቦና ንጹህ ክነሶም በቶም ናይ ሰይጣን ስራሕ ዝሰርሑ እኩያት ተኣሲሮም ይርከቡ፣ ከምቲ ኩሉ ኤርትራዊ። ስለዚ ነዚ ክተድምቒ፣ ነዚ ክተፍልጥና ስለ ዝመጻኺ የቐንየልና ክብርቲ ሓፍቲ። እንደገና ደጊመ ጓል ዓቢ ዓዲ፣ ጓል ሕምብርቲ። ካብኡ ሓሊፍና ግን ኩልኹም ኣብዚ ጉዳይ እዚ ኣፍልጦ ዘለኩም፣ ነዚ ፕሮግራም ብፌስቡክ ትከታተልዎ ዘለኹም ወይ እውን ኣብዚ ናና ሕድሪ ጀጋኑና ትከታተሉ ዘለኹም፣ ሓፍትና እቲ ናታ መልእኽቲ ምስ ወደአትን ገለ ገለ ንሓታ ሕቶታት ምስ ወዳእናን ኩልኹም ከኣ ኣፍልጦኹም ዝያዳ ነቲ ኩሉ ኣዕሚቑ ንኽፈልጥን እንታይ እዩ ዝናቶም ማእሰርቲ፣ እሶም ብምእላዮም ከ ከም ሰባት ከም ኣመንቲ ኦርቶዶክስ እንታይ ጎዲልና ኣሎ ዝያዳ ንኽንመሃር ኩሉ ይፈልጥ እየ ዝብል ኩሉ እቲ ናይ ሲኖዶስ ሕግን ናይ ሲኖዶስ ቀኖናን ብዝግባእ እፈልጦ እየ ዝብል ንዓና እውን ከፍልጠና በዚ ኣጋጣሚ እዚ ኣብቲ ርእይቶ ዝወሃበሉ ግዜን እዋንን ክሳተፍ ንዕድም ኣለና ማለት እዩ። ከም ሕድሪ ጀጋኑና፣ እንደገና ሕድሪ ጀጋኑና ነዚ ኣኽቢርኪ ስለ ዝመጻኺ ብኩላና ነኽብረኪ ኣለና፣ ነመስግነኪ። ናብ ሕቶይ ክሰግር እየ ማለት እዩ። ምናልባት እታ ቀዳመይቲ ሕቶይ እንታይ ክትከውን ማለት እዩ፣ ኣብ ሰለስተ ኢና ክንከፍለን የርሱ ሓፍተይ። እተን ሎም መዓልቲ ከም ጋሻ ክንዕድመኪ ኢልና ክንሓስብ ከለና ገለ ገለ ሕቶታት ኣቐልቂልና ዘለና ማለት እዩ። ብተፈላለየ መልክዕ ሰሚዕናኪ ኢና። ኣብቲ ናይ ፋኑስ ኔትወርክ ሰሚዕናኪ ኢና። ምስ ካልእ እውን ኣብ ኣሰና ድዩ ገለ እውን ሰሚዕናኪ ኣለና መስለኒ። ስለዚ ሕጂ እውን ናባና ትመጽእ ኣለኺ፣ ሎም መዓልቲ ጋሻና ኮንኪ። ሶ ካብቲ ቅድሚ ሕጂ ዝሰማዕናዮን ሕጂ ኸኣ ገለ ትብልና ሓድሽ ወይ እውን ኣብ ገለ ዝተረስዐ እንተሎ ክንፈልጥን ክንመሃርን ኢልና ኢና ዓዲምናኪ ዘለና። ብዓብዩ ኸኣ ካባና ከ እንታይ ትደሊ? እስኺ ስጋዕ ሕጂ ተቓሊስኪ ኣብ ዓዲ ኮንኪ ካብ 2000ን ገለን ካብታ ዝተኣስሮላ ሰዓት ን2 ዓመት ን3 ዓመት ንብዓት ዓይንኺ እንዳደረስኪ ኣለይ መለይ ክትብልዮም ፈቲንኪ። እቲ ኩሉ ሽግሮም ከኣ ብኣካል ተኻፊልክዮ ርኢኽዮ። ሕጂ ኸኣ ወጻኢ ኮንኪ ኸኣ ትከታተልዮም ከም ዘለኺ፣ ደሃዮም ትፈልጢ ከም ዘለኺ እውን ብቐዳማይ ኣብ ተዛረብክዮ ሰሚዕና። በቲ ሓደ ሸነኽ ሎመዓልቲ ጥራይ ሰማዕቲ ኮይንና ካባኺ ክንከይድ ጥራይ ኮናን ዓዲምናኪ ዘለና። ማዕረ ማዕሪኡ ድማ ካባና ኸ እንታይ ትደሊ? ካባና ጥራይ ዘይኮነ ካብዞም ኣብዚ ዘለና፣ ካብዞም ኣብዚ ፌስቡክ ዘለዉ ጥራይ ዘይኮነ ኮታ ካብ ህዝቢ ኤርትራ እንታይ ሓገዝ ትደሊ? እንታይ ክንገብር ግባኣና? ናብዚ እውን ክትነግርና ምእንቲ እንዲና። ስለዚ ቅድሚ ናብኡ ምሕላፈይ ኣቡነ ኣንጦንዮስ እስኪ ውልቃዊ ባህርያቶም ከም ጳጳስ፣ ከም ፈላሲ ጥራይ ዘይኮነስ ከም ቤተሰብ፣ ከም ኣባሓጎኺ፣ ምናልባት ከም ሰብ ፍልይ ዘብሎምን ዘፍትዎምን ባህርያት እንታይ ነይሩ? መለስ ካብቲ ዝክርዮ፣ ካብ ግዜ ቁልዕነቶም ጀሚሩ ከመይ እዮም ኣብቲ ገዳም እንዳ መን እዮም፣ እንዳ ኣምነ እንድርያስ ድዮም ኣትዮም ዝነበሩ? ካብኡ ጀሚሩ ሲ እስኪ ብዕላላት ዝሰማዕክዮ ካብ ወለድኺ፣ እሶም ብቐጥታ ዋላ ቅድሚ ማእሰርቶም ኣብ ዝነበረሉ እዋን ከም ኣባሓጎኺ መጠን ክትፈልጥዮም ከለኺ እንታይ ዓይነት ፍሉይ ባህርያት፣ ደስ ዝብል ባህርያት ትፈልጥሎም ነርኪ? እዚ ባህርያት እዚ ኸ ሎሚ ኣብቲ ማእሰርቲ፣ ኣብቲ ዘሕልፍዎ ዘለዉ ጽንኩር ኩነታት እቲ ጽንዓትን እቲ ባህርያትን ተራእይኪ ዶ፣ ይረኣየኪ ዶ ኣሎ? እስኪ እንዳወዳደርኪ እስኪ ቀስ ጌርኪ የዕልልና። ምናልባት ነጻ ኮንኪ እስኪ ከመይ ትገልጽዮም ነቦና? ኣቦኺ ጥራይ ዘይኮኑ ኣቦ ኩላህና ኤርትራውያን። Thank you። ናባኺ ገድፋ እየ እሞ መልሲ እስኪ ምናልባት ከም ቃሕ ዝበለኪ ጌርኪ ግለጽዮ። ከመይ ክትፈልጥዮም ነቦና? ግለጽዮም እንተትበሃልሲ ከም መስትያት ኮንኪ ልክዕ እቲ ናቶም መልክዕ ኣርእይና እንተትበሃልስ ከመይ ምገለጽክልና? እስኪ ክሰምዓኪ ደስ ምበለኒ ብዚኣ። Thank you የሩስ ሓፍተይ። እሺ፣ ክብረት ሃበለይ፣ ኣቐንየለይ። እሺ፣ ከምዚ ክትብሎ ጸናሕካ ነቦና ክገልጾም ኣነ በቃ ቃላት የብለይን ማለት እዩ። ብዘይ ምግናን ማለት እዩ። ኣብ ቅድሚ እግዚኣብሔር ቆይመ ክምስክር ማለት እዩ። ማንም ዝፈልጦ እዩ ከዓ፣ ኣነ ዘይኮንኩ ማንም ዝዕበዮ ወዲ ገዳም ዝፈልጦ ማለት እዩ። ኣነ ስለ ዘይኮንኩ ዋላ ሓቂ ክንርኢ ተኮይንና እንዳ ኣምነ እንድርያስ ዓብዩ እዩ። ወዲ 5 ዓመት ኮይኑ ምስ ከዳ እዩ። ንሕምብርቲ እታ መድሓንቱ ስለ ዘላ ደኣ እምበር ወለድና ናይ ስጋ ስለ ዘለና ደኣ እምበር ሕምብርቲ ኣይንታዩን እያ ንዕኡ። ንዕኡ ዓቢኡ ኤርትራ እያ፣ ኣቦ ኤርትራ እዩ። በቃ መድሓንቱ ስለ ዘላ፣ ካብ ዘርኢ ሕምብርቲ ስለ ዘላ ኢና ሕምብርቲ ንብላ። እንዳ ኣቡነ እንድርያስ ከዓ ብዓቢኣ ትርእይዋ ኣለኹም፣ ትግፋዕ ትጭወ ኣላ ማለት እዩ። ስለምንታይ? እቲ ባህሪ ናይ ኣቦና ተማሂሩስ ምሂሩሉ ስለ ዝኾነ ማለት እዩ። ፍቕሩ ገሊጹሉ ስለ ዝኾነ ማለት እዩ። ኣነ ነቦና ዝፈልጦ ከዓ ብዓይነይ ማለት እዩ። ወላ ፈላሲ ከለዉ ይፈልጦም እየ፣ ናይ ዞባ ማእከል ከለዉ ይፈልጦም እንዴ። ናይ ብሓቂ ትሑት፣ ርጉእ፣ ክዛረቡ ከለዉ ብትሕትና፣ ብፍቕሪ፣ በቃ ኮቶስ ከምዚኦም ኣቦና ክግለጹስ ኣነ ይክእሎም እየ ማለት እዩ። ንኽጽሕፎ ንኸስፍሮ ማህደረይ እውን ይደሊ እየ። ወላ ብርዐይ እንተዋጣወጥኩ ግን ቃላት ኣይረኽበሉን እየ፣ ከየባላሽወሉ እየ ስቕ ዝብል። ወይ ደኣ መንፈሳዊ ርእሰይ ክመልእ ክቐስን ስለ ዘለኒ እየ ደኣ ዝምስክር ዘለኹ እምበር ነቦና ዝኸውን ቃላት ስለ ዘለኒ ኣይኮንኩን። ከየባላሽወሎም ከዓ ኣነ ስቕ ክብል ይሕሸኒ። ኣብቲ ፈላሲ ከሎ ናይ ዞባ ማእከል ከሎ ዝፈለጥኩሉ ብዙሕ ሽግር ሕሊፉ እዩ። ስጋዕ ኢሳያስ ግደፍ ህዝቢ ትእሰር ጌጋ እንተለዎም ኣብ ፍርዲ ቅርበሎም ዝበሎ ንዓሰብ ክሰጎ ዝፈተነሉ ሰዓታት ኣሎ። ናብ ዓሰብ ክሰጎ ማለት እዩ። ናይ ኣነ ሎም ጽባሕ ፈላሲ ኢሉ ንኣቡነ እንድርያስ ምስ ከደ ግን ናብ ዞባ ማእከል መሊስዎ ማለት እዩ። ኣቦና ስለመን እዩ? ስለ ደቁ እዩ። ኣነ ኣቦ ኩሉ እየ ዝብል። ጌጋ እንተለዎም ትምህርቲ ይወሃቡ፣ እምቢ ተኢሎም ከዓ ይውገዙ እዩ ዝብል ኣቦና ማለት እዩ። ወላ ኣነ እውን ኣብ ማእሰርቲ ዝኸድኩሉ ከዓ በቃ ፍቕሪ ምሂሮምኒ። እቲ ፍቕሮም ከዓ ኣብዚ ርእየ ወላ ሕጂ ክዛረበሉ ይደልን እየ ነይረ፣ ግን እቲ ሓቂ ብሓቂ ከዓ ቦታይ ስለ ዝፈልጥኒ ብሓቂ ከዓ ክምስክረሉ እየ። ካብ ኣቦና ፍቕሪ ዝወረስክዎ፣ ካብ ኣብዚ ዘለዉ ኣሕዋት ፍቕሪ ዝወረስክዎን ናይ ኣቦና ኣብነት ክኸውን ኢለ ስጋዕ ንኩሊት ክህብ ዝቆረብኩሉ ኣለኒ ማለት እዩ። ኣብዚ ንምንታይ ተልኩም ኣብ ሱዳን ዝሓመመት ሓንቲ ሓፍትና ዓዳ እንታወይቲ እያ ገለ ኣይፈልጥን እየ። ኩሊት ክህበላ ግን ኣነ ተበጊሰ ተዓቂነ እየ። ልክዕ ማለት እዩ። ስጋዕ ጋል ዓዲ ክድያ ጋል ከባቢ ክድያ ኢሎም ነይ ኣይፈለጥኩን ኢለዮም። ቴሌፎን ሃብና ክንረጋግፅ ኢሎም ኣረጋጊፆም። ጋል መንደፈራ ኮይና ፀኒሓ ጋል ሰራየ ስጋዕ ከምዚ ማለት እዩ። እዚ ግን ኣነ ካብ ምንታይ ክዛረበሉ ይደልን እየ ነይረ፣ ግን እቲ ናይ ኣቦይ ፍቕሪ ዝመሃረኒ ከተግብሮ ስለ ዘለኒ ማለት እዩ። ብከምዚ ስጋዕ ኣነ ይገልፆ ማለት እዩ። ትመከርኦም ከዓ ድሓን በቲ ንክምልሰልኩም ምኽእል እየ፣ ኣተኣሳስርኦም ገለ ማለት እዩ። Thank you የሩስ ሓፍተይ። ያ ኣይክግለጽን እዩ፣ ዋላ ንክትገልጾ ተደለኻ እውን ካብ ገለ ካብ ገለ ዝሰማዕካዮ እንተዘይኮይኑ ከምቲ ዝበልክዮ ዕትብቶም እምበር፣ ካልእ ኣብ ሕምብርቲ ዘለዎም ተዘክሮ ብዙሕ እውን ስለ ዘይኮነ፣ ክትብልዮ ትኽእል እውን ብዙሕ ኣይኮነን። እቶም ምስኦም ኣብ እንዳ ኣቡነ እንድርያስ ዝነበሩ ዝዓበዩ ብኦም ዝተማሃሩ ምስኦም ዝተማሃሩ ወይ ዝመሃሩ እሶም እዮም ብትኽክል ክገልጽዎም ዝኽእሉ መባዕልቶም እሶም ስለ ዝኾኑ፣ መናብርቶም እሶም ስለ ዝኾኑ፣ መጻልይቶም እሶም ስለ ዝኾኑ። ዝኾነ፣ ፓትርያርክ ኣንጦንዮስ ከም ፓትርያርክ ኮይኖም ቅድሚ ኣብቲ ናይ ከምኡ ዓይነት ማዕረግ ምብጽሖም ነቲ ናይ ፓትርያርክ ማዕረግ ይደልይዎን ይብህግዎን ዶ ነይሮም? ተቃሊሶምሉ ዶ ክረኽብዎ? ከመይ እዩ ማለት እቲ ስልጣን እቲ ከምኡ ዓይነት መንፈሳዊ ኣቦ ኮንካ ንሃገር ሙሉእ ንምቁፅፃርን፣ ኣብ እምነት ከም ዝፀንዕ ንምግባር ነቲ ህዝቢ ሲ ባዕሎም ከምዚ ኣብ ናይ ዓለማዊ ነገር ንሪኦ ኣብ ስልጣን ምጉያይ ከምኡ ድዮም ተጓዮም ረኪቦሞ፣ እሞ፣ ኣቢሎሞ ድሕሪኡ ገለ ነገር ብስልጣን ሰሲዖም ስለ ዝተጋገዩ ድዮም ሎሚ ኣብዚ ከምዚ ዓይነት መቕፃዕቲ ወዲቖም ዋላስ ከመይ ነይሩ እቲ ኣቀባብኦም ካብ መጀመርትኡ? ከመይ እዩ እቲ፣ ከመይ ክትፈልጥዮ? ብኸመይ እዮም ኣብ ከምኡ ዓይነት ስልጣን በቂዖም? ኣብ ሓፂር ግዜ ከዓ ካብቲ ስልጣን፣ ፍጹም ኖንዶ ሓደ ፈላሲ፣ ሓደ ኣቦ፣ ሓደ ናይ ሃይማኖት መንፈሳዊ ኣቦን ምሁርን ዝኾነ ሰብ እኳ ክረኽቦ ዘይትምነየሉ ዓይነት ውርደት ዝረኽቡ ዘለዉ ሲ ስለምንታይ እዩ? እቲ ስልጣን ብድልየቶም ብባዕሎም ስለ ዘበሉ ድዩ? ኣብ ስልጣን ስለ ዝባዕለጉ ድዩ? ከምቲ ዝውረየልና ምናልባት ስልጣን ስለ ዝሓዙ ምዞም ናይ ኣሜሪካ ሲኣይኤን ገለን ገይሮም ተራኺቦም ነታ ሃገር ከባላሽዉ ስለ ፈቲኖምስ ኣብ ጅብኦም ብሚልዮናት ዝቁፀር ዶላራት ስለ ዝተረኽበሎም ድዩ? እንታይ እቲ ሓቂ? ካብ መጀመርታ ካብ ኣደያይቦም ስጋዕቲ ውረዱ ተባሂሎም እቲ ናይ ካህናት ልብሶም ወይ ከዓ ናይ ፈላሲ ልብሶም፣ ናይ ፓትርያርክ ልብሶም ስጋዕ ምቕንጣጥ ዝነበረ ኩነታት ሲ ስለምንታይ ኣብ ከምኡ ተበፂሑ? ካብ ላዕሊ ንታሕቲ እንታይ እዩ ኣጋጢሙ? እዚኣ ምናልባት ክትነግርና እንተኽኢልኪ፣ ገለ ትፈልጥዮ ተለኪ ማለት እየ፣ ቁሩብ ነዚ ህዝቢ ክተብርህሉ ተኽኢልኪ። እሺ፣ ሕራይ የቐንየለይ። ናይ ኣቦና እኳ ብስልጣን ኣይኮነን፣ ኩሉ ሰብ ዝፈልጦ ማለት እዩ። ወላ እቶም ዝኸስዎ ዘለዉ ዝፈልጥዎ ማለት እዩ። ድሕሪ ሪኢኻዮም ክመርሑና ኢልና ሸይምናዮም እዮም ዝብሉ። ትክክል ከዓ ኣቦና በቲ ዘለዎ እግዚኣብሄር ማለት ኣቦና ብሓይሉ ዘይኮነ እግዚኣብሄር ኣብ ኣቦና ሓርዩ ወሪዱ ነቦና ይሓርይዎ። እቲ ዝሓሪ እግዚኣብሄር እዩ፣ ግን ብደቂ ሰባት ገይሩ ይሓሪ። ድሕሪ ናይ ብሓቂ ንፈልጥ ኮይና ኣቦና እውን ካብ ሰቡ ዝበልፅ ኮይኑ ኣይኮነን፣ ግን እግዚኣብሄር መንፈስ ቅዱስ ናብ ኣቦና ኣይተላኢኹ። ኣቦና ከዓ ልክዕ በትዮም ሸሞንተ ጌጋ ሓሙሽተ ድዮም ሸሞንተ እዮም ነይሮም፣ ካብኦም እዩ ተመሪፁ። ተመሪፁ ከዓ በቲ ትክክል ከዓ ናይ ትምህርቲ ከዓ ብግብፂ ከዓ ተማሂሩ ማለት እዩ። በተን ሓሙሽተ ኣሕዋት እየን ተዋሂበን፣ ግን ኣባ ሽኑዳ ከዓ መፂኦም ከዓ ግድን እዮም ስቕ ኢሎም ኣይኮነን ዝህቡ። ብኣባ ሽኑዳ ከዓ መርመራ ተገይሩ ከዓ ተዋሂቡ ማለት እዩ። ሕጂ በቲ ዘለካ ትምረፅ ኢኻ፣ ትፍተን ኢኻ እውን ከዓ ማዕረግ ንክትወስድ ቀሊል ኣይኮነን። ስቕ ኢልካ ኣይኮንካን ትወስድ። እዚ ናይ እንኳን ናይ መንፈሳዊ ናይ ዓለማዊ እውን ፈተና ኢኻ ትወስድ። ኣቦና ከዓ ብኸምኡ ማለት እዩ ብምርጫ ድምፂ ተወሲዱ። ልክዕ ከዓ ኣብታ ዓመት ነበረት ከዓ ሰሪሑ እዩ። 2005 ማለት እዩ ሰሪሑ እዩ። ካብኡ ግን መንግስቲ ስለ ኢዱ ዝእተወ ደኣ እምበር ሃይማኖት ስለ ዝቐየረ ኣይኮነ ገለ ኣይኮነ። መንግስቲ ግን ከምቲ ንኩላህና ዘከላበተና ልክዕ ኣከላቢትዎ። ኣቦና ከዓ ማዕርግ መንበር ደልዩ ነይሩ ተትኸውን እውን ወላ ነቲ ጵጵስና ብማዕርግ ኣትይዎ ነይሩ ተትኸውን ሕጂ እውን ኣብኡ ምሃለወ። እንታይ ደኣ ብጸጋ መንፈስ ቅዱስ ስለ ዝደየቦ እቲ መንበር እዩ። ልክዕ ወሪዱ እዩ ካብ መንበር፣ ግን ካብታ መንፈስ ቅዱስ እግዚኣብሔር ዝሃቦ መንበር ግን ኣይወረደን። ካብታ ብሰብ ተሰርሐት መንበር እዩ ደኣ ወሪዱ እምበር፣ እንድሕር ዝርዳእና ኮይኑ እቲ ብሰብ ተሰርሐ ብሳርቶ ሓፂን ተሰርሐ ልብሲ ቀንጢጡ እምበር ሓንሳብ ኣባ ሽኖዳ ኦፍ ምስ በሉሎ ምስኦም እዩ ዘሎ። ፍጹም ክቕየርን ፍጹም ወሪዱ ክንብል እውን ኣይንኽእልን ኢና። እንታይ ደኣ ስግኦም ተኣሲሩ ካብታ ሰብ ዝሰርሓ መንበር ከዓ ወሪዱ ኢልና ክንዛረብ እዩ ዝግባእ ማለት እዩ። ኣቦና ኣብኡ እዩ ዘሎ። ትማሊ ኣብኡ፣ ሎሚ ኣብኡ፣ ኣብታ መንበሩ ጸኒዑ ከዓ ይነብር ኣሎ። ብዘይ ስጋዊ ምዃኑ ከዓ ካብዚ ንምሃር። ቀደም ብዘይ ስጋዊ ማዕረግ ወሲድዋ ምስክሩ ከዓ ንህለት ብግብሪ የርኢ ኣሎ ማለት እዩ። ሰብ ንዚ ግን ዝፈልጦ ማለት እዩ። እወ የሩስ ሓፍተይ፣ ያ ኩላህና እንኳይ ዶ ናይ ሰማይ ስልጣን፣ ናይ ሰማይ ማዕረግ፣ ናይ ምድሪ ማዕረግ እውን ብወሽለኽለኽ እንተደይ ረኺብካዮ፣ ብብቕዓትን ብክእለትን እንድሕር ረኺብካዮ፣ ሰብ ስልጣን እዩ ከግድፈካ ዝኽእል መንበር እምበር ብቕዓት ከግድፈካ ኣይክእልን እዩ ወዲ ሰብ። ክእለት ከግድፈካ ኣይክእልን እዩ። ኣሽንኳይ ዶ ሰማያውን ኣምላኻውን ስልጣን፣ ዋላ እውን ምድራዊ ስልጣን ብክእለትካን ብብቕዓትካን እንድሕር ረኺብካዮ፣ ንብቕዓትካ ክምንጥል፣ ነታ መንበርካ ጥራይ እዩ ክምንጥል ዝኽእል ወዲ ሰብ። ስለዚ ሓቅኺ ኣቦና ሕጂ እውን ፓትርያርክና እዮም። ሕጂ እውን ንሶም እዮም መራሒና። ብጀክኦም ካልእ መራሒ የብላን እዛ ኦርቶዶክሳዊት ቤተክርስትያን እዚኣ። ከምኡ ስለ ዝኾነ ከዓ ኢና ብዙሓት ናብቲ ዝተወገዘ ዘይኮነስ ናብቲ ዘይተወገዘ ብኣቡነ መርቆሪዎስ ዝምራሕ ኦርቶዶክሳዊት ቤተክርስትያን ናይ ሰሜን ኣሜሪካን ናይ ኣውሮጳን ናይ ማእከላይ ምብራቕን ኣብኡ ንኸይድ ዘለና ማለት እዩ፣ ንመላለስ ዘለና። ስለዚ ኣብ መንጎ ሕጂ በዚኣ ከብለልኪ ኣቦና ብከምዚ ተኣሲሮም ኣብ ማእሰርቲ ኣለዉ። ማእሰርቲ ንሕና ንብሎ፣ እቲ ስርዓት ግን ማእሰርቲ ይብሎን እዩ። እቲ ስርዓት ጥራይ እውን ኣይኮነን። ዋላ እቶም ዝለዓሉ ጳጳሳት ከም በዓል ኣባ ሉቃስ፣ ኣባ መን እዮም? ኣብ መልከ ጻድቅ፣ እዚኦም ኩሎም ከይተረፉ ነቲ እሶም ዘለውዎ ከም ሓደ መዘናግዒ ሆቴል ኩሉ ዓይነት ዝተማልኣሉ ከም ዘለዎ፣ ደሞዞም ከም ዝወሃቡ፣ መሰላቶም ብግቡእ ከም ዝሕለወሎም፣ ኣብ ታሕቲ ኮይኖም እውን ናይ ቤተክርስትያን ደወልን ገለን ክሰምዑ ጸገም ከም ዘይብሎም እዮም ዝዛረቡ። እስኺ ኣብ ኣስመራ ኔርኪ፣ ትመላለስ ኔርኪ፣ ትበጽሕዮም ኔርኪ። እስከታ ዘለውዋ ገዛ ከመይ ትመስል? ምናልባት ካብቲ ካልእ ኩሉ ገዲፍናሲ እታ ገዛ ክንደይ ስታንሳ ኣለዋ? እዘን ስታንሳታት እዚኣተን እንታይ እንታይ ኣለወን? እንተን ንሶም ዘለውወን ከመይ ይነብሩ? ማለትሲ እስኺ ክትከዲ ከለኺ መዘናግዒ ዝኸውን ናይ ኣጋይሽ ሳሎን ዘለዎ፣ ቴሌቪዥን ዘለዎ፣ ብድሕሪኡ ከዓ መደቀሲኦም ዝኸውን ዓራት ገለ ፍሉይ፣ ገለ ኖ ከምኡ ዓይነት ቁሩብ ስፍሕ ዝበለ ገዛ ኣለዎም ዶ? ከምቲ ንሳቶም ዝብልዎ፣ ኣባ ሉቃስ ዝብልዎ፣ ካልኦት ዝብልዎ ዶ ይመስል? ህልው ኩነታት ናይዞም ኣቦና ከመይ እዩ ዘሎ? እስከ ግለጽልና፣ ምናልባት እስኺ ዝረኣኽዮ፣ ብኣካል ዝረኣኽዮ ጉዳይ ስለ ዝኾነ። እሺ፣ ኣነ ዝረኣኽዎ ከምቲ ኣባ ሉቃስ ዝበሎ ኣይኮነን። ብጣዕሚ ካብ ሰማይ ንመሬት ፍልልይ ኣለዎ። ብጣዕሚ እግዚኣብሔር ከዓ ይቕረ በለሎም ማለት እዩ። ኣቦና ኣብ ሓንቲ ገዛ ናይ 90 ዓራት ኣላታ፣ ምስኣ ከዓ ከምዚ ናይ ሓንቲ ሰብ ኮፍ ተብል ኩርሲ ኣላታ፣ ሓንቲ ከዓ ከምዚ ኩርሲ ቸር ኣላታ ማለት እዩ። እዚኣ እያ ሽቓቃ በታ ጥቕኦም ኣላታ ማለት እዩ። ናይ ትመርፃ ተኣልየሎም ኩሽና ምስኣ ኣላ ማለት እዩ። ፊት ናቶም ከዓ ከምኣ ከዓ ልክዕ ከዓ ናይቲኦም ዋርድያ ኣላ። ልዕሊ እዚኣ ካልእ ወላ ሓንቲ የብላን ማለት እዩ። ኩሉ ሰብ ዝረኣዮ ማለት እዩ። ማለት ንሕጂ ስቕ ክብል ይኽእል ሰብ፣ እቲ ዝመስክር መስኪሩ፣ እቲ ዘይመስክር ከዓ ክምስክር እዩ። ግዜኡ ስለ ዘይኣኸለ እዩ ማለት እዩ። ኣነ ይህወኸሉን እየ። ኩሉ ግዜ እግዚኣብሔር ከንፈርና ኣብ ሰዓታን ግዜ እዩ ዝኸፍተልና ማለት እዩ። ኣነ ካብ ሰብ በሊፀ ኣይኮንኩን፣ ነቦይ ስለ ልዕሊ ማንም ዘፍቅሮ ኮይነ ኣይኮንኩን ዝምስክር ዘለኹ። በቃ እግዚኣብሔር ንዓይ በቃ ከምቲ ስለ ውፁዕ ኣፍካ ክፈት ስለ ዝበለ ኣፈይ ንክኸፍት እግዚኣብሔር እዩ ከፊትለይ። ብሓይለይ ኣይኮንኩን፣ ብሓይለይ ከምዚ ኣነ ከምዚ ኢለ ኣይኮንኩን። ናይ ኣቦና ከዓ እዚኣ እያ። ኩሉ ሰብ ዝረኣያ ክምስክር እዩ ከዓ። ሓቂሲ ብእግራ ተቐበርካያ ብርእሳ ትወፅእ። ንሕና ዘይኮንና እግዚኣብሔር እዩ ንሓቂ ዘውፅኣ። ዋላ ኣነ እንተሓስየሉ እቲ ሓቂ ክትወፅእ ምዃና ከዓ ክንኣምን ኣለና። ድሕሪ ኣምላኽ ከም ዘሎ ትኣምን ተኾንካ እቲ ሓቂ ከዓ ክትወፅእ ምዃና ክትኣምን ኣለካ። እዚ ኣባ ሉቃስ ዝብሎ ዘሎ ከዓ ብጣዕሚ ሰማይ ምድርን እዩ። ሕጂ እውን ስጋዕ ሕዚ ሕጂ ዕለት እውን ጋል ሓዎም እያ ተኣልዮም። ተረዲኦም ተመርፃ ትበሃል ሓደ ቆልዓ ዘለዋ እሳ እያ ተኣልዮም። ከማን ናይዛ ከተማት ቆልዑ ተኣልያ ተዛሪብና ኣይንፈልጥን ኢና። ሕጂ ግን ንዛረበሉ ኣለና። እዚኣስ ኣብ ርእሲኡ እዛ ከተማት ቆልዑ እያ ተኣልያ። ሓደ ውላዳ ፀሓይ ዕሪባታ እያ ነቦና ክትኣሊ። ብሰራሕተኛ እያ ኢሎም። ናይ ብሰራሕተኛ ኣይኮኑን። ኣቦይ ከልዕል እየ ስለ ዝበለት፣ ኣቦይ ክኣልየ ስለ ዝበለት ንባዕላ እስርቲ እያ። ኣይትወፅን እያ። ቴሌፎን እውን ክትረኽባ ኣይትኽእልን ኢኻ። ተረዲኹምኒ? ሕጂ እዚ እዩ። ኣብዚ ሕጂ ምስ ተቐየረ እውን ኣነ ብቴሌፎን ገይረ ራኸብ ገይረ ምስ ካልኦት ዝለኣክዎም ከምዚ ብኣምሃ ኢንተርቪው ዝሃብክዎ ሰርቪስ ኣባሉ ኣብ ላዕሊ ቢላ ይነብር፣ ኣብ ታሕቲ ከ ልክዕ ክንደኣ ኮይና ከዓ ርኢኹም ኢኹም ኢንተርቪው ዝገበሩላ ኣብኣ እዩ ከዓ ኣቦና ዝነብር። ሽቓቕ ንክሸይን ተኸንሸሉ ሕጂ ገፊሕ እዩ። ኣብኡ ንክዛወር ግን ፍቓደኛታት ኣይኮኑን። ኣርባዕተ ሓሙሽተ ጳጳሳት ብደገ ተንካ ኮይኑ ካንሸሎ ወተሃደራት እንደ በዓል ካርሸሊ ከማን ከምኡ ገይሮም ወተሃደራት ኣይሓለውዎን። ዘወር ክብሉ ካርሸሊ እኳ እንድሕር ርኢኹሞ ሓደ ሓደ ወተሃደር እዮም ዝፀንሑኻ እምበር ኩሉ ወተሃደር ኣይፀንሑኻን እዮም። እዚ ኩሉ ሰብ ከዓ እንድሕር ዝጠራጠር ኮይኑ፣ ምኽንያቱ ንነብስና ንክጥዕመና፣ ነቦና ክጥዕሞ ኣይኮነ፣ ንገለ ክጥዕሞ ኣይኮነ፣ ሰብ ስድራና ኣለውና፣ ፈፈተውትና ኣለና። ኣብኣ ከይድና እቲ ሓቂ ከነረጋግፃ ቀላል እያ። ኣነ ኮለል ዝብል ሰብ እንታይ ጎደሶ እየ ዝብል። ፈታዊ ኣለኒ፣ እወ። እስከ እዚኣ ከምዚኣ ከምዚኣ ሓቂ ድያ? እወ። ቻው። ንሓቂ ሒዘ ከዓ ክስዕብ ስጋዕ ሎሞተ እየ ደስ ዝብለና ኣነ በዛ ነብሰይ ማለት እዩ። እዚ ናይ ኣቦይ ሉቃስ ፈፂሙ በቃ ናይ ኣባ ምለሊኽ፣ ናይ ኣባ ዮሃንስ ፈፂሙ፣ ፈፂሙ፣ ፈፂሙ ሰማይ ምድርን እዩ። እግዚኣብሔር ከዓ ይቕረ ክብለሎም እምበር ኣነ ከምኣ ኢሎም ንክኸዱ ወላ ሓንቲ ይደሊን እየ። ፍቓደኛ ኣይኮንኩን። እግዚኣብሔር ክዕረቖም እየ ዝደሊ፣ ምኽንያቱ ሰብ ስለ ዝኾንኩ። ያ፣ ዮርስ ሓፍተይ፣ እወ፣ ምፍላጥ ስኢነ ኣይኮንኩን፣ ንኹሉ ሰብ ክበርሃሉ ምእንቲ እምበር፣ እቲ ትብልዮ ዘለኺ ምፍላጥ ስኢነ ኣይኮንኩን። ባይ ዘ ወይ፣ ክልቴኹም ኣሕዋተይ፣ ሓድነትና ይኹን ማይንድሰት፣ ኣብዚ ጉዳይ ክትተሓጋገዙኒ ትኽእሉ ኢኹም። ሕቶታት እንተለኩም፣ ክትሓቱ ኢኹም። ከምኡ እንዳገበርና ከዓ ናብ ህዝቢ ክንሰዶ ኢና። ኣብ ፌስቡክ ዘለኹም ኩልኻትኩም ኣሕዋት፣ ነዚ ዝኸይድ ዘሎ ኢንተርቪው ይኹን ነዚ ዝኸይድ ዘሎ ሓበሬታ ትከታተልዎ ኣለኹም። ምናልባት ስጋዕ ሕጂ ዘይሰማዕናዮ ሕጂ ወፂኡ ዘሎ፣ ዋላቶም ንዕኦም ተገልግሎም ዘላ እውን ተኸፊልዋ ዘይኮነትሲ ጓል ሓዎም እያ። Which is ኦርቶዶክስ ብክንደይ ዓይነት ሓሰውቲ ሰባት ትምራሕ ከም ዘላ ጥራይ ረኣዩ። እዞም ሰባት እዚኣቶም ናብ ገዳማት ክኸዱ ከለዉ ተገኒዞም እዮም ከም ዝሞቱ። ዓለም ቀቢጾም እዮም። ዓለም ቀቢጾም ንነብሶም ከም ናይ ዓለማዊ ዘይኮነስ ከም መንፈሳዊ፣ ከም ኣምላኽ፣ ናይ ኣምላኽ ኣገልገልቲ ክኾኑ ዝወሰኑ ሰባት ብኸምዚ መልክዕ ኣብ ኩሉ ገዳማት ቃል ዝኣተዉ ዝመሓሉ ሰባት ኣብ ከምዚ ዝዓይነቱ ውፁእ ሓሶት ተዋፊሮም ክንርኢ ከለና ብጣዕሚ ዘሕዝን እዩ። ብጣዕሚ ዘሕዝን እዩ። እቲ ትብሎ ዘላ ኣስተብህሉሉ። ንሳቶም ኖን ንሰራሕተኛኦም ሲ ንዕኦም እውን ደሞዝ ኣለዎም እዮም ዝብሉ። ሕጂ ግን ንሰምዖ ዘለና ምናልባት እዛ ሓፍትና እዚኣ እንተዘይትህሉ እውን ሲ ቀላቢ ወይ ናባይ ኣለዎምን። ሕጂ እውን እቲ ስርዓት እግዚኣብሔር ብኢዱን ብእግሩን ሓዞ እምበር ንዓ እውን ክኽልክላ እንተኽኢሉ እንታይ ክኾኑ ከም ዝኽእሉ ንኩላና ስውር ኣይኮነን። ስለዚ እግዚኣብሔር ከምቲ እሶም ኣብቲ ዘለውዎ ኮይኖም ነዛ ሃገርን ነዚ ህዝብን ጸሎት ዝገብሩሉ ዘለዉ እግዚኣብሔር መጺኡ ክበጽሓና እሞ ካብዚ መቑሕ ተፈቲሕና ነፃ ሰባትን ነፃ ደቂ ሃገርን ክንከውን ለይትን ቀትርን ንጽልዩልና ኣለዉ። ሕጊ ዘኽበራ ሃገር ክትከውን እዛ ሃገር እዚኣ። ንሕና ከዓ ብወገንና ኩላና በቲ ዓቕምና ነቦና ወፂኦም ናይቲ ዝጸለይሉ ኩሉ ጻማ ዝርእይሉ መዓልቲ ክህቦም ከዓ ንጸልየሎም። እግዚኣብሔር ምስኦም ይኹን። ሓይሎም የጽንዕ፣ ጥዕንኦም ከዓ ብግቡእ ይከናኸን እግዚኣብሔር ባዕሉ። ናብ ሕቶይ ክምለስ እየ። ድሕሪኡ ማይንድሰት ንዓኻ ዕድል ክህበካ እየ። ሓድነት ንሓፍተይ እውን ድሕር ደኣ ኣቢልኪ ከምኡ ከተብል ኢኺ ማለት እዩ። ሕቶ ክቐርብ እስኺ እውን ማይንድሰት ብዘድሕሪ እዚ ንዓኻ ክህበካ እየ። እታ ማይክ እስኻ ካባይ ዝሓሸ ሕቶታት ክተቅርብ ትኽእል ኢለ እየ ዝኣምን። ካልኦት እውን ኣሕዋት ኣብዚ ዘለኹም ናብ ፌስቡክ ደሓን፣ ማይንድሰት ወፂኡ ኣሎ እንድዩ። ሓይሊ መንእሰይ፣ ሓይሊ መንእሰይ ተሎ ጽቡቕ፣ ጽቡቕ፣ ጽቡቕ። በቃ ሕራይ፣ ዘሎ ይመሰለኒ። ሓይሊ መንእሰይ ኢድካ ሓፍ ኣብል። ዘሎ ይመሰለንን። ሕራይ እምበኣር ሓይሊ መንእሰይ ድሕረይ እውን ተቐርብ። ኣብ ፌስቡክ ዘለኹም ይኹን ኣብዚ ገዛና ዘለኹም ከዓ ኩልኹም ኣሕዋት፣ ሕቶታትኩም ወስወስ ኣብሉ። ዮርስ ሓፍተይ ናባኺ ክምለስ እየ። ከምኡ ክትነግርና ጸኒሕኪ። ያ ደሕዝን እዩ ኩሉ። ሕጂ 13 ዓመቶም ዳርጋ ይሓልፍ ኣሎ ካብ ዝእሰሩ። ክሳዕ እቲ ዝነበርኩሉ ይኽን ክሳዕ ሕጂ ምናልባት መጀመርታ ክትእሰር ከለኻ ንሰሙን እዮም ደኣስሩን ኢልካ ኢኻ ትእሰር። ክጸንዕ ኢልካ ኢኻ ትእሰር። እንታይ ከይገብሩ ሓቂ ኣለኒ እንዶ እንታይ ድሕሪ ክልተ መዓልቲ ክውፁን እዮም ኢልካ ትእሰር። እዞም ኣቦና 14 ዓመቶም ክተምም እንታይ ተሪፍዎ ናይ ኣዋርሒ ግዜ እዩ። ኣብዚ ውሽጢ 14 ዓመት ምናልባት ሓደ ሓደ ግዜ ከም ዝተጣዕሱ ገሊፆም ፈሪሞም፣ ክዕረቁ ወሲኖም፣ ኩሉ ነገር ተረዲእዎም ይብሉ። መሊሾም ከዓ ሕጂ እውን በደሎም ኣይገደፉን፣ ገና መናፍቅ እዮም ዘለዉ፣ ኣብቲ ከምኡ እዮም ዘለዉ ገለመለ ይብሉ። ብዛዕባ እዚ እንታይ ኣፍልጦኺ? ጣዕሳ ተጣዒሶም ዶ ፈልጡ ኣቦና? በቲ ዘእሰሮም ጉዳይ ሲ ብኻባ ከም በዓል ኣባ ልቋስ ኮይነ እዛ ዓለም፣ ከለኹ ክበልዓላ ክሰትየላ ከለኹ ጽቡቕ ክረኣየላ ሲ ብኻባ ከም በዓል ኣባ ልቋስ ኣሜሪካ እኳ ምኸድኩ፣ ኣውሮጳ እኳ ሸነን ምበልኩ፣ ምስ ፀሓይ እኳ ምስ ተጸለኹ ዝብል ጣዕሳ ስምዖም ድዩ? ወይስ ብሓቂ እቲ ዘእሰሮም ጉዳይ ደጊሞም ክሓስብሉ ከለዉ ጌጋ ኣነ እየ ተጋግየ እምበር ኩሎም ልክዕ ኣለዉ ኢሎም ከምኡ ዓይነት ናይ ጥርጥር መንፈስ ዝሓደረሎም ግዜ ኣስተውዒልኪ ዶ ትፈልጢ? ክሳዕ እቲ ዝነበርክዮ ይኹን ብድሕሪኡ ኣብዚ ምስ መጻኺ እንታይ ናይ መንፈስ ለውጢ ርኢኽሎም? ከመይ እቲ እምነቶም ተፈላልዩ ዶ? ክእሰሩ ከለዉ ከመይ ኣለዉ? እስኪ ኣፍልጦ ኣብዚ ጉዳይ እዚ እንታይ እዩ? Thank you ዮርስ ሓፍተይ፣ ናባኺ ክገድፎ። እሺ። እዋ ኣቦና ለውጢ ምፅኦም። እቲ ለውጢ ግን ቀደም ፈላሲ እንድዮም፣ ሕጂ ከዓ ኣብ ርእሲ እሙን እሙን ብሉፅ ፈላሲ እዮም ኮይኖም። ማለት ኣነ ጥራይ ክብለኩም ዘይኮኑ ዋላ ብእዝና ሰማዕናዮ በዓል ኣባ ልቋስ ለኽበጥበጥ ክብሉ ከለዉ ክእሰሩ ነይርዎም እምነት ኢሉ እዩ ሰሚዕኩም ኢኹም ኣቦና ማለት እዩ። ልክዕ ከዓ እሱ እዩ። ኣነ ንባዕለይ ናይ ነገር ቁልዕነት ዕሽነት እዩ፣ መንፈሳዊ ኣይዓበኹን። ኣታ ኣቦና እንታይ ዘለዎ እዩ? ኣነ እድም ከብለካ እየ እብሎ ነይረ። ከምዚ ቀሊል ሽዑ ፀጉሪ ትኸይድ ኣለዎ። ኣየርስ ጓለይ ኢለኒ። ኣነስ ኣንኳይ ንስግሮ ዶብ ክኸይድ ኢለኒ። ናበይ ክኸይድ? ከምቲ ሃዋርያ ጴጥሮስ ዝበሎስ ኢለኒ። ጎይታይ፣ ሕጂ ኸ ናበይና? ናበይኹም ምሰሎም እቶም ክርስቶስ ሃዋርያ ጴጥሮስ ኣለዎ። ጎይታይ፣ ብየማን ተኸድካ ንስኻ ኣለኻ፣ ብፀጋም ተኸድካ ንስኻ ኣለኻ፣ ብኩሉ ንስኻ ኣለኻ፣ ካባኻስ ናበይና ኢልዎ እሞ ኣነ ኸ ካብ ክርስቶስ ናበይ እየ ኢልኒ። ኣነ ኸ ስጋ እያ ትግረፍ እምበር መንፈሰይ ስለ ዘይተገርፈት ወላ ሓንቲ ኣይኮንኩን። እንደገና ከዓ እግዚኣብሔር ሓይሊ ሂብዎም ከዓ ንሶም ዘይኮኑ እግዚኣብሔር እውን ሓይሊ ሂብዎም። ስጋ ሕጂ ትርእይዎ ኣለኹም። ዋ፣ ካባና ካባናስ እሶም ይበልፁ ዋላ ብኩሉ ነገር። ብደይቲ መንፈሳዊ ተሪኢኹሞ ዋላ ብስጋስ ኣብዚ ሎምስ ካልእ ክኾን ኢኻ ትፅበ። ልክዕ ሕማም ኣሎ ገለ ኣሎ። ብጀካ ናይ እዝኒ ምስማዕ ካልእ ልቦና ሙሉእ ብሙሉእ ልዕሊ ማንም እዮም። እዚ ከዓ እግዚኣብሄር እዩ ሓይሊ ሂብዎም። ኣብ ከምዚ ምቅያር እዚ ከምዘይኮንኩ ገለ ዘይጣዕሳ ገለ ግን ፍፁም ዝጣዓስ ሰብ ይፅልኦ። ኣነ ገሊፀልኩም ፀኒሐ ስጋዕ ኩሊት ክህብ ወሲነ ዝበልኩኹም ብምንታይ እዩ? ኣቦና በቃ ሰሜን ጓል መስዋእቲ ንእግዚኣብሔር ክትከፍል ኣለካ። እዛ ሰብ እዚኣ ነፍሲ እዚኣ ዋላ ኩላ እንተተሓርደት ኣብ ቅድሚ ክርስቶስ ስጋ ደኣ እምበር መንፈስ ኣይኮነት። በቃ እግዚኣብሔር ዝሓረያ ንእግዚኣብሔር ሃብያ፣ ንስለ እግዚኣብሔር መስዋእቲ ግበርላ ስለ ዝብለኒ እየ። ኣብዚ ምስ መፃኹ ከዓ እዞም ኣሕዋተይ ብጣዕሚ ከመስግኖም ዝደሊ ኦስቶሽን ደለይቲ ፍትሒ ፍቅሪ ምስ መሃሩኒ፣ ፍቅሪ ናይ ኣቦና ፍቅሪ ናቶም ምስ መሃሩኒ ልክዕ ከም ዝበልኩኹም ንኩሊት ተበጊሰ ካብ ናይ ኣቦና ተበገስክዎ ማለት እዩ። ሕጂስ ኣቦናስ ፍፁም ኣነ ክገልፆ ኣይክእልን እየ። ከምዚ እንድዒ ኣይሓስብዎን እዮም። ወላ ሰብ ከዓ ሰድድ እየ በቃ ምስ ኣቦና ውዒልና እወ ኣብኦም ዘሎ ኢሉ ንነብሱ ዝፀልኣ ማለት እዩ። ማዕረ ክንደይ መንፈስካ ዝሃርም ኣብ ሓንጎልካ ዝኣቱ እናበሉ ክዛረቡ ኢኻ ትሰምዕ። እንደ ደይ ምልዓል መሓሸና እዚ ናይ ኣቦናስ ብሓቂ ድዒ ፀጋስ ሓዲሩ እዩ። ፀጋ ዝሓደርካ ፀጋ ክወፅእ ኣይክእልን እዩ ፍፁም። እንድሕር ከዓ ዝበልካያ ከዓ መናፍቃን እዮም ይብልዎም። መናፍቃን ከለዉ እዮም ተመሪፆም ተሸሞም። መናፍቃን ንሶም እንተኮይኖም እሞ ኣቦና ከዓ ኣቦና መናፍቃን እንተኮይኖም ኩሎም በዓል ኣባ ሉቃስ ከዓ መናፍቃን እዮም። እሺ ኢሎም ይቀበልዎ። ምክንያቱ በቦና ስለተቀብኡ። ንሕና እዚ ተበሉ እንታይ እዮም ዝብሉ? ተሃዊኸን እኩዕዎሞ ተጎንቢሐን ሓፍስኦ። ተሃዊኾም ስለተዛረቡ እዩ። ተጎንቢሖም ከዓ ሓፍስዎ ኣለዉ። እምበር ኣቦናስ መናፍቃን ኣይኮነን። መናፍቃን እንተኮይኑ ከዓ ብሙሉእ ኤርትራ ከዓ መናፍቃን እዮም። ምክንያቱ ኩላ ክህነታ ዘላ፣ ጳጳሳ ዘላ፣ ፈላሲኣ ዘላ በቦና ስለተቀብአት። ኣነ ክርስትያን እየ፣ ኣነ ኦርቶዶክስ እየ ክብል ከዓ ኣይክእልን። ምክንያቱ ኩላ በቦና ስለ ዘላ። ውጉዛት ኢና ከዓ በቦና ኩላና ማለት እዩ። ኣብዛ ውጉዛት ትብል ቁሩብ ክተብልና ዶ? እንታይ ከመይ ማለት ናይ ውጉዛት ክንብል ከለና ሲ ስለ ዝተወገዝና እንታይ ጉድለታት ክረኣየና ይኽእል? ውግዘትና ኸ ምናልባት ብኸመይ እዩ ክለዓል ዝኽእል? እዚ መንግስቲ እዚ ከምኡ ኢልና ተወጊዝና ተኣሲርና ክንነብር እንተኽኢልና ወይ ሰማያዊ እምነት ስለ ዘይብሉ እዩ እምበር ሓላሉ እዩ እዚ መንግስቲ። ኣንኳይ ዶ ብሰማይ ኣብ መሬት እኮ ኣሲሩና ኣሎ፣ ብሰማይ ከዓ ከምኡ ንእሰረሉ እዩ ዝደሊ። ውግዘት ማለት እንታይ ማለት እዩ ብሓፈሻ? ውግዘት እንታይ እዩ? እንድሕር ተወጊዝና ሲ እንታይ ጎዲልና ኣሎ ማለት እዩ? ብፍላይ ነቶም ኣመንቲ ኦርቶዶክሳዊት ቤተክርስትያን ኤርትራ መጀመርታ ስለምንታይ ውግዘት ተወጊዝና? ምውጋዝና ኸ እንታይ ሓደጋ እዩ ደስዕበልና? እንታይ እቲ ፀገሙ ንኽንፈልጥ ምእንቲ። Thank you። እሺ፣ ማለት ብስም ኣብን ወልድን ወጊዘ ኣለኹ ኢሉ እዩ። ምክንያቱ በቲ ዝገበርዎ ኣብ ልዕሊኡ ማለት እዩ። ኣቦና ንኩላህና እዩ ከዓ። ንሕና ከዓ ክንገብሮ ዘለና ነቦና ደንጊፅና ዘይኮና ነቲ ኣፍ ዘይብሉ ኣፍ ኩኖ፣ ነቲ ዕቡስ ንእሱርካ ከም መታእስርቱ ኢልና። እንደገና እውን ኣብ ውግዝ ቤተክርስትያን ዘይኮና ክንከይድ ንሕናስ ኣምላኽ መስገን ኤርትራ ኣይኮነትን በይና ክርስትና ዘለዋ ኣሕዋት ኣለዋና። ምስ ኣሕዋት ኮና ኮይና ንዓና ንክጥዕመና እምበር ነቦና ንክጥዕሞ ማንም ካባይ ኣትሒዝካ ማለት እዩ። ኣነ ስለ ጓሉ ዝኾንኩ ገለ ዘይኮንኩ ንክጥዕመኒ ማለት እዩ። ስለ እሱር በቲ መፅሓፍ ቅዱስ ክኸይድ ኣለኒ። ንእሱር እስከ መታእስርቶም ስለ ዝበለ፣ ንዕቡሳት ኣፍ ኩኖም ስለ ዝበለ፣ በቦና ጥራይ ዘይኮንኩ ንኩሉ ማለት እዩ። ንኩሉ እሱር ኣፍ ክንኮኖም፣ ከምኦም ምስኦም ከዓ ስቃዮም ክንካፈል ከም ዘለና፣ ቤተክርስትያናት ከዓ ምስ ካልእ ኣሕዋት ከይና ክንሳተፍ፣ ኣብ ውጉዝ ክንኣምን የብልናን። ምክንያቱ ኣብ ውጉዝ ውጉዝ እዩ። እንደገና እውን ተረዲእኩሞ ቅዳሴኦም ተሰሚዕኩሞስ ብኩሎም ጳጳሳት እዩ ዝብል፣ ብኩሎም ጳጳሳት ዝብል የለን። ኣሜን ንብል ኣለና። ኣሜን ማለት ከዓ ይግበረለይ ማለት እዩ። ነቲ ሓጢኣት ይግበረለይ ንብል ኣለና። ኣብ ርእሲ ውግዘት ካልኣይ ሓጢኣት ማለት እዩ። ይግበረለይ ንብል ኣለና። ኣሜን ማለት ይግበረለይ ማለት እዩ። ወላ ቃል ብቃል መፅሓፍ ቅዱስ ክትርጉሞ ኣሕዋትካ ይደሊ ማለት እዩ። ሕጂ ካብዚ ክንወፅእ ኣለና፣ ካብቲ ቤተክርስትያኖም ምስ እሱራት ከዓ በቃ ከምዚ እንደገና ከዓ ነቦና ክንፈትሖ ተኮይንና ነቦና ክጥዕሞ ዘይኮነ ንሕና ክንፍታሕ ተኣሲርና ስለ ዘለና ማለት እዩ። ከምቲ መፅሓፍ ቅዱስ ሃዋርያ ጴጥሮስ ተኣሲሩ ከሎስ ስለ ሃዋርያ ጴጥሮስ እታ ቤተክርስትያን ብሓባር እንታይ ትገብር ነበረት? ትፅሊ ነበረት እዩ ዝብል። ንሕና ከዓ ብፍቅሪ በቃ መንበር ደሊና፣ ክህነት ደሊና፣ ገለ ደሊና ዘይኮንና ብፍቅሪ ከዓ ክንፅሊ እሞ ከም ሃዋርያ ጴጥሮስ በቃ ብሓይሊ እግዚኣብሔር ከዓ ክንፍታሕ። ጴጥሮስ ስለ ዝጸለዩ፣ ስለ ዝሰመሩ እንታይ ተፈቲሑ። ክፍታሕ ከሎ ግን ኣብኡ ይነበሮም እቶም ህዝቢ። ኣብ ቤተክርስትያን ኮይኖም እዮም ይጽልዩ ነይሮም። ሰንሰለቱ ግን ብሓይሊ እግዚኣብሔር ግን ኣምሊጡ። በቃ እግዚኣብሔር ከዓ ንዓና ኣብ መሬት ኤርትራ መፂኡ ንክሰርሕ ሓቢርና ክንፅሊ ኣለና እዩ ዝብል። በዚ ከዓ ውግዘትና ነልዕል። እቶም እምቢ ኢሎም ኣብኡ ዘገልግሉ ከዓ እግዚኣብሔር ይቕረ በለሎም፣ ዓይነ ልቦኖም ምኽፈት፣ ከምቲ ልቢ ልድያ ዝኸፈተ እግዚኣብሔር ልቦም ክፈተሎም እየ ዝብል ኣነ። ከምኣ ኢሎም ክኸዱ ዓቕሚ ኣየፍቅደለይን እዩ፣ ኣይ ክርስትናን እዩ እውን። እዚ ካብ ኣቦይ ዝወረስክዎ ከዓ ኣይኮነን ማለት እዩ። ሓይሊ መንእሰይ ኣለኻ ዲኻ? ወይ ከምኡ እንተኮይኑ ሓድነትና ናባኻትኩም። ማይክሮፎን ከም ገለላ ሓድነትና። ኦ፣ ሕጂ ከስማዕ ኣለኹ? እወ፣ ጽቡቕ መጺእ ኣለኻ ሕጂ። ያ። እሺ፣ ሕራይ። ክልተ ሰባት ኣለዉ ብሪጋ እሞ ንዓቶም ክንቦም፣ ድሓር ተመሊስካ ካልኣይ ከዓ ገለ ሕቶታት ኣዳልወላ። ፒስ ናባኻ ኩርሓው። ኦኬ፣ ቴንክ ዩ ሓድነትና። ኣነ እኳ እንኳ ደሕና መጻእኩም ኣነ ሓፍትና ይርስ። ኣነ እታ፣ እንታይ ሕቶን ክሳይን እያ። ክብርቲ ትቆራረጸካ ኣላ፣ ትቆራረጸካ ኣላ። እስኪ ቁሩብ እስከ ሕጂ ኸ ስማዕ ኣሎ ጽቡቕ? ያ፣ ሕጂ ጽቡቕ ኣላ። ኦኬ። እንታይ ክብላ ዝደለየ ነዛ ክብርቲ ሓፍቲ፣ እምነተይ ኣባኺ ዘለኒ ብዝገለጽክዮ ማለት እዩ። ካብ ሰብ ንላዕሊ ስብነት ኣለኪ ኢለ እየ ዝኣምን። ስጋብ ንስኺስ ኩልትኪ ንዘይትፈልጥዮ ከተወፊ ድልውቲ ምንባርክስኒ፣ እዚ ድማ ደም ኣቦና ኣንቶንዮስ ዝወረስኪ ኮይኑ ይስምዓኒ። ሕጂ እንታይ እየ ዝብል ኣነ፣ ኣቦና ኣንቶንዮስ ሕጂ ስኒ እቲ ርእይቶ ናቶም ከምዚ ንስኺ ካብኣቶም ብዙሕ እንዲኺ ወሲድኪ ዘለኺ፣ ከመይ ርእዮ እዚ ዘሎ ኩነታት ኣብ መንጎ ኦርቶዶክስ እዚ ዘሎ ጽልኢ ወይ ድማ እዚ ዘሎ ግጭጩ ዝርከብ ዘሎ ኣብ ዲያስፖራ ብሕልፊ ኣብ እስራኤል ዝተረኽበ ስኒ እንታይ ኮን ምበሉ? ከመይ ከ ክምልስሉ፣ እንታይ ምበሉ ነይሮም? ወይ እንታይ ነይሩ ለበወኦም ወይ ምዕዳናቶም ማለት እዩ። እንታይ ኢሎም መዓድዎም እዞም ሰባት እዚኦም ዝቃለሱ ዘለዉ ኣብዛ ውሽጢ ሓንቲ ናይ ኦርቶዶክስ ሃይማኖት እዮም ዝፈላለዩ ዘለዉ? እዚኣ እታ ናተይ ሕቶን ምግናን ንዓኺ የቐንየለይ። ተራ ተረዲእክንኦ ሓሳበይ ብምሉእ። እሺ፣ ክትደግመለይ ዶ እታ ሓሳብ ማለት እዩ? ተረዲኣትክላ ደሓን ኣነ ቁሩብ ከብርሃልኪ እየ የሩስ ሓፍተይ። እንታይ ዝብለኪ ዘሎ ኣቦና እዚ ሕጂ ኣብ እስራኤል ዝተረኽበ ለንቀነ እዚ ምቅትታል ነንሕድሕድካ ብጸናጽልን ብገለን ድሓር ስጋዕ ህይወት ዝሓለፈሉ ኩነታት ሲ ነዚስ ብኸመይ ምመዓዱና፣ እንታይ ኮን ምመኸሩና፣ ነዚ ሲ ብኸመይ ምረኣይዎ፣ ብኸመይ ምመዘንዎ እዩ ዝብለኪ ዘሎ። ካብቲ ናቶም ባህሪ፣ ካብቲ ናቶም ቅዱስ፣ ሰናይ ዝኾነ ጠባያት ተበጊስኪ ካብቲ ትፈልጥዮ ሲ ነዚ ናይ ለንቀነ ናይ እስራኤል እንተዝሰምዕዎ ነይሮም ሲ እንታይ ኮን ምበሉና ከም ኣቦ መጠን? እዛ ኦርቶዶክሳዊት ቤተክርስትያን ሲ ኣብ ክልተ ትከፋፈል ኣላ። ነናቱ ዝተፈላለየ ኣተሓሳስባ ዘለዎ ኣብ ክልተ ተኸፋፊላ ጥራይ ዘይኮነ ስጋዕ ምትህርራም በጺሓ ኣላ ነንሕድሕዳ። እሞ ነዚ ተዝርእዩስ እንታይ ኮን ምበሉ ኣቦና? እንታይ ኮን ምበሉና ንዓና ነቶም ደቆም ዝብል ዘሎ ኮይኑ ተሰሚዕና። ኣነ ምናልባት ከማይ እያ ተረዲኣትኒ ዘላ ንዓይ። እሺ፣ ጽብቕቲ ሕቶ እያ። ኣነ ብትኽክል ማለት እዩ ቅድሚ ሕጅስ፣ ዘይሕጋውያን ኣፍሪቃውያን ተባሂሎም ማለት እዩ ኣብ ባሕሪ ዝጠሓሉ ካብኦም ጽቡቅ ገይረ ዝፈልጦም ምሳይ ዝዓበዩ ብምሉእ ንፈልጦም ማለት እዩ። ኣብ ኩሉ ከዓ ዓዲ ተረዲኦም እዮም ማለት እዩ። ከምዚ ከምዚ ኢሎም ተረዲኦም ከምዚ ኢልዎም መንግስቲ ምስ በልክዎም እግዚኣብሔር ይቀበሎም። ደቀይ ደቀይ መርገም ናተይ ድዩ ናተይ ሓጢኣት ድዩ ኢሉ ናይ ብሓቂ ሰበይቲ ውላዳ ሞይታ ከምኡ ኢላ ኣይትበኪን እያ። ኣነ ባዕለይ ዘብጻሕዋ ማለት እዩ። ሰሚዑ እንዲ ቆንዩ ወላ ክበኪ ቆንዩ ኢላኒ ማለት እዩ። ካልኦት ማለት እዩ። በኺ ደቀይ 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 ኢሉ ማለት እዩ። ደቀይ ደቀይ ኢሉ በኺ ማለት እዩ። ደቀይ ናተይ ሓጢኣት ድዩ ናተይ መርገም ድዩ? ኣታ ኣምላኽ እንታይ ኣበዲለካ? ንዓባ ልበይ ክፈት፣ ንዓባ ዓይነይ ክፈት። እንታይ ኣበዲለካ? ደቀይ እምበር ጠፊኦም። ደቀይ ዓው ኢለ ከይዛረበልኩም ንመን እየ ክነግረልኩም? እግዚኣብሔር ትሰምዕ ኣለኻ፣ ልብን ኩሊትን ትምርምር ኢኻ። ደቀይ ባድሕነለይ፣ ኣነ እምበር ኣቦኦም። በቃ ኣደ ዝሰኣነት ቤት ኮይና። በቃ ኢሳያስ ደኣ እሞ እንታይ ናይ መንፈስ ኣለዎ? ኣነ ዝሕተት በዞም ደቂ እዚኦም እንዳበለ ከም ማይ ውሕዝ ክነብዕ ብዓይነይ ርእየ እየ ማለት ናይ ብሓቂ። ብድሕሪኡ እውን ኣብዚ ካልእ ማለት እዩ ግዜ ተበለ ኣነ ብሰብ ገይረ ሓቲቶሞ ማለት እዩ፣ ከም ዕላል ማለት እዩ ኣምፂኦሞ። እዚ ኩሉ ህዝቢ ጠፍ ዘሎስ ካብ ምንታይ ትብሎ ኢልዎም። በቃ ሓጢኣት ናተይ እዩ ድብል፣ ንሰብ ኣይወቅስኒ። ሓጢኣት ናተይ፣ እንታይ ሓጢኣት ኣለኩም ትፈልጥዎ ኣለኩም ድዩ ኢልዎም። እንድዒ ጸሎተይ ግዲ ኣነስ ኣይበደልኩን ንሰብ፣ ግን ጸሎተይ ግዲ እግዚኣብሔር ዘይተቐበሎ ኮይኑ ደቀይ በቃ ንኩሉ ክርስትያን ዲኻ ኣቦም ወላስ ንምስሌም ኮላ ኢሎሞ። ናይ ፍጡር ወዲ ኣዳም ዘበለስ ደቀይ እዮም፣ ስለ ኩሎም እበኪ፣ ስለ ኩሎም ይጽሊ ኢሉ ነቢዑ ማለት እዩ። በቃ ኣነስ ኢሉ ሽዑ ዳሕራይ ናይ ግብፂ ከዓ እንድሕር ርኢኹሞ ኣብ ቤተክርስትያን ሆሳዕና ወዲ ዳዊት እንዳበሉ ተሓሪዶም ነጊሮሞ እዮም ሽዑ መዓልቲ ማለት እዩ። ኣነ ብዝየ ነይረ። ዋይ ህዝቢ ግብፂ ደኣ እሞ ዕድለኛታት እዮም ሞይቶም ኣይትበሉ። ኣብ ቤተክርስትያኖም እዮም ዝሕረዱ ዘለዉ። ህዝቢ ኤርትራ ግን ኣብ ምድረ ሳህራ ሓመድ ኣዳም ዘይለብሉ። ናይ ግብፂ ሞት ኢልካ ይፅዋዕን እዩ፣ ክርስትና ኢልካ ይፅዋዕ። ሞት ናይ ኤርትራ እዩ ዓው ኢልካ ዝብከዮ ኢሉ ዓው ኢሉ በክዮም ዝብልዎ። ኣነ ግን ኣብዚ ነይረ ማለት እዩ። ኣብቲ ኣዳመይቲ ግን ዘይሕጋውያን ተባሃሉላ ግን ደቀይ ደቀይ ኢሉ ከልቅስ ግን ብእዝነይ ሰሚዐዮ ማለት እዩ። ያ በሉ እሞ ኤርትራውያን ርኢኹም፣ እቲ እሱር ነቲ ፍቱሕ ዝበኽየሉ፣ እቲ ኣብ ትሕቲ መቑሕ ሰንሰለት ዘሎ ነቲ ድላዩ ገይሩ ካብ ዓዱ ወፂኡ ድላዩ ክዛረብ ዝኽእል፣ ድላዩ ክብል ዝኽእል፣ ድላዩ ክገብር ዝኽእል ዝበኽየሉ። ሕሰብዎ እሞ ምዉትሲ ንህልው ዝበፅሓሉ ዘመን ኢና ዘለና ኤርትራውያን። ነወዳድሮ እሞ ብመንፈስ ኣይሞቱን እዞም ኣቦና፣ ብስጋ ግን ቀቲሎሞም እዮም፣ ካብ ሰብ ሰዊሮሞም እዮም። ንሕና ብስጋ ከዓ ካብ ዓድና ወፂና ግን ኣብ ኩሉ ድላይና ንዛረበሉ፣ ድላይና ንፅሕፈሉ ቦታ ኣለና እሞ እቲ ንሕና ብዛዕባኦም ክንብሎ ዝግብኣና ኣብ ገፊሕ ቦታ፣ እሶም ከዓ ኣብታ ፀባብ ሸላ ኮይኖም ንዓና በኺልና ኣለዉ። ሕልፈት እዩ እዚ። ናይ ብሓቂ ሕልፈት እዩ፣ ንዘስተውዕለሉ ሕልፈት እዩ። እዚ ንዕኦም ጥራይ ዘጋጠመ ኣይኮነን የሕዋት፣ ኣቦና ጥራይ ዘጋጠመ ኣይኮነን። እሶም ብመንፈሳዊ ዓይንን ብገለን ናይ ምግላፅ ክእለት ተውህቦ ስለ ዘለዎም ደኣ እምበር ኩሉ ኤርትራዊ እቲ ቀደም ቅድሚ ደቀይ ይግበረኒ እዩ ዝበሃል ነይሩ። እዞም ብሩኻት ኣቦታትና ክምርቑ ከለዉ ቅድሜኻ ግበረኒ እዮም ንድብሉና ነይሮም። ሎሚ ግን ቅድሚኦም ንሕና ንኸይድ ኣለና። ናይቲ ሞትና ነባዕትን በኸይትን ንሳቶም ይኾኑ ኣለዉ። ብርግፅ እዚ ኣቦና ዝብልዎ ዘለዉ ድኾነ ይኹን ኤርትራዊ ኣቦ፣ ድኾነ ትኹን ኤርትራዊ ኣደ ኣብ ገገዝኣ ኮይና ትብሎ ዘላ እዩ። ኣቦ ስለ ዝኾኑ ወላዲ ጥራይ ብመንፈሳውነት ዘይኮነ ብዕድመ እውን ኣቦ እዮም። ብዕድመ ኣቦ፣ ኣቦ ሓጎ፣ ብመንፈስ ከዓ ብርግፅ እቲ መንፈሳዊ ኣቦ፣ ሰማያዊ ኣቦ፣ ንክርስቶስ ወኪሎም ኣብ ምድሪ ኣቦ ዝኾኑ ኣቦ። ስለዚ እዚ ዝሓልፍ ዘሎ መልእኽቲ ቀሊል መልእኽቲ ኣይኮነን የሕዋት። ኩልኻ ትሰምዕ ዘለኻ ኤርትራዊ ብኩሉ መልክዕ እዚ ዝሓልፍ ዘሎ መልእኽቲ ቀሊል ኣይኮነን። ምናልባት ሓፍትና የሩስ ብድምፃ ስለ ዝተዛረበትና እምበር እዚ ድምፂ ሎም መዓልቲ ዝስማዕ ዘሎ ካብቲ ጸላም ሸላ እዩ ዝወፅእ ዘሎ። ካብ ሸላ ናይ ከባቢ እንዳ ማርያም እዩ ዝወፅእ ዘሎ። እቲ ሶም ዝበልዎ እዩ ዝስማዕ ዘሎ ሎሚ። ስለዚ ብከምዚ መልክዕ ኢና ክንርድኦ ዝግባኣና። የሩስ ኣይኮነትን ትዛረብ ዘላ ሎሚ። የሩስ ምስክርነታ ጥራይ እያ ትህብ ዘላ። እቲ ቃል ናታ ኣይኮነን፣ ናቶም እዩ። ስለዚ ኣቦና ኣብ ሸላ ኮይኖም ምእንታና ኣብ ሸላ ኣትዮምስ ገና ከ ኣብ ሸላ ኮይኖም ከዓ ምእንታና በኽዩ ኣለዉ። ኣምላኽ ደኣ መዓስ ናይ ኣቦና ሓገዝ ዘድልዮ ኮይኑ? ሓያል እኮ እዩ። ንሕና ደቂ ሰባት ከይንውፃዕ እዮም እሶም ምእንታና ክብሉ ግዳይ ኮይኖም። ከምቲ ንኢየሱስ ክርስቶስ ንህዝቢ ኣዳም ክብል ግዳይ ዝኾነ፣ ኣቦና ከዓ ንህዝቢ ኤርትራ ክብሉ ከዓ ግዳይ ኮይኖም። ሶ ብቐሊል ኣይንርኣዮ እዚ ጉዳይ እዚ። እዚ ሕጂ ንሰምዖ ዘለና ሎም መዓልቲ ብቐሊል ኣይንርኣዮ። የሩስ ሓፍተይ፣ I don't know፣ ኣብ ኣስመራ ነርኪ ኮንኪ፣ ኣነ ካብቶም መድህን ዓለም ቤተክርስትያን ዝመላለሱ ዝነበሩ ሰባት ሓደ እየ። ምስ ቀሺ ገብረ መድህን፣ ምስ ቀሺ ዶክተር ተኽለኣብ፣ ምስ ቀሺ ዶክተር ፍጹም ገብረ ንጉስ ኣብቲ ቤተክርስትያኖም ውዕል ብኦም ከዓ ተማሂረ። ብርግጽ ከዓ እቲ ዝተማሃርክዎ ትምህርቲ ኣይትግብሮ እንዳሃለኸውን እምበር ኣብ ውሽጠይ ግን ኩሉ ግዜ ፍልጠት ኣስኒቕኒ። ፍልጠት ፈሊጠ፣ በታ ዓቕመይ፣ ንእሽተይ ዓቕመይ፣ ፈላጥ ኣይኮንኩን ዝብል ዘለኹ፣ ግን ቅድሚ እቲ ናብኡ ምኻደይ ዝነበረ ሓንጎልን ድሕሪኡን ግን ነንበይኑ እዩ። እዞም ኣሕዋት ኣያታት እዚኣቶም ዳርጋ ምስኦም ተኣሲሮም፣ ቅድሚኦም ተኣሲሮም፣ ቅድሚ ኣቦና ንዕኦም ከፍትሑ ክብሉ ከዓ እሶም ኣብቲ ንሳቶም ዘለዎ ኣትዮም። ኣቦና ከዓ፣ ኣብ ኣስመራ ከለኺ ከም ገለ ትረኽቢ ዶ ነርኪ? እቲኦምን እቲኦምን ዝሰማምዑ ዶ ነይሮም? ንኣብነት ኣቦኦም ንዖም ከድሕኑ ክብሉ ከም ዝተኣስሩ ሲ በዓል ዶክተር ቀሺ ፍጹም፣ በዓል ዶክተር ቀሺ ተኽለኣብ፣ ከምኡውን ቀሺ ገረመድህን፣ ካልኦት ካልኦት እውን ነይሮም ብዙሓት። ይፈልጡ ዶ ነይሮም? ኣቦኦም ንዕኦም ክጣበቁሉ ካብ ቤት ማእሰርቲ ከውፅኡ ክብሉስ ኣብቲ ናቶም ቦታ ከም ዝኣተዉ ፈሊጦም ዶ ኮኑ? ብዛዕባ እንዳ መዲን ኣለም እንታይ ኣፍልጦኺ? ሓደ ካብቲ ነቦና ዘእሰረ ጉዳይ እንዳ መዲን ኣለም ቤተ ክርስቲያን፣ እዚ ናይ ኣስቢዳለ ዝነበረ ከባቢ ኣብኡ እዩ። እሱ ይተዓጾ ኣይተዓጾ ኸ እዩ ነይሩ ሓደ ካብቲ መእሰሪኦም። ስለዚ ኣብዚ ዘለኪ ኣፍልጦ ከመይ ይመስል? እንታይ ክትብልና ትኽእል ኣብዚ ጉዳይ እዚ? ሕጂ ኣነ ብዚ ብዛዕባ እንዳ መዲና ኣለም መካነ ህይወት ማለት እዩ ምዃኑ ይፈልጥ እየ። በዓል ዶክተር ቀሺ ፍጹም እውን ኣነ ንእሽተይ እየ ነይረ እምበር ይኸይድ ነይረ፣ ይፈልጥ ነይረ ማለት እዩ። ይፈልጥ እየ እቲ ክስታዮም። ግን በዓል ቀሺ ፍጹም እዚ ጉዳይ እዚ ይፈልጥዎ ድዮም እንድሕር ኢልካኒ ግን ይፈልጥዎ ድዮም ኣይፈልጥዎ ድዮም ኣነ ንባዕለይ ኣይፈልጥን እየ ማለት እዩ። ዝፈልጥ ግን መን ከም ዘሎ ኣቦና እምሃ ማለት እዩ። ኣባ እምሃ ኣብ ሓሽፈራይ ተኣሲሮም ዘለዉ ማለት እዩ። ኣባ እምሃ ስጋዕ ብጣዕሚ ተኣምር ዝሰርሐ ኣቦ እዮም። ኣብኡ ኣብቲ ክስታዮም ማእሰርቲ በቃ ኩላ ለውጥ ናይ ድሕሪት ትኸይድ ነበረሲ እሱ ምስ መፀ ለውጥ ትበሃል የለን እዮም ዝብሉ እቶም ኣብኡ ዝነበሩ ማለት እዩ። ኣነ ከዓ ተኣሲሩ ከም ዘሎ ስለ ዝፈለጥኩ ከይደ እዮም ምስ ሰብ ማለት እዩ ኮይነ ምስ ዕለልናዮ ውፃእ ኢሎ ከም ዘለዎ እውን ኩሉ ሰብ ወታደር ይፈልጥ እዩ። እሞ ኣቦ ከወፂኦም ደው ኢልዎ ናይ ነብስኻ ግበር ናይ ኣቦይ ምስለ ደቁ ስለተኣሰረ ኣነ ከዓ ስለ ኣቦይ ሎሚ እሱር ፅባሕ እሱር ኢልዎም እዩ። ኣቦና እምሃ ማለት እዩ። ጀርዲን ኣላቶ ኣብ በታ ጀርዲን ዝመሓደር ካልእ ወላ ሓንቲ የብሉን። ትባ እምሃ ኣይ ሓመመይ ፀመመ ኣለዉ። ፍታ ሓሽፈራይ ተኣሲሮም ዝነበሩ እውን ናይ ኣባ እምሃ ህይወት ክምስክሩ ይኽእሉ እዮም። ናይ ኣቦና ድሓን ተዘይፈለጡ መእሰሪኡ እንታይ እዩ፣ እንታይ ከም ዝገብር፣ ብኸመይ ይነብር ማለት እዩ። ንስለ ደቁ ኣቦና ስለተኣሰረ ኣነ ኸ ንስሊኦም ኣይወፅን እየን ኢሉ ማለት እዩ። ብርናዕ ተመለስ ኢሎሞ እዮም ነባ እምሃ። ሕጂ እዚ ፈልጥ ናይ ኣባ እምሃ፣ ናይ በዓል ቀሺ ዶክተር ተኽለኣብ ግን ኣይፈልጥን እየን። ምስ ቀሺ ፍጹም ከማን ፅቡቅ ገይረ ዋላ ዝፈለጥኩሉስ ሰበይቱ ማዕረ ክንደይ ተሪር ምዃኑ እቲ ሕጊ ማለት እዩ። ሰበይቱ ዝሞተትሉ ቀሺ ፍጹም እዩ። ኣይርስዕን እየ፣ 2013 እዩ ከማን፣ 12 እዩ። ኣበን እዩ፣ 12 13 እዩ። ጌጋ ክላለይ ሰበይቱ ኣብ ሱዳን መይታ ማለት። 12 እዩ። ኣልማዝ እንዲ ሓቀይ በዓልቲ ቤቱ። እሱ ሽማ ኣይዘከርኩን፣ ግን ኣብ ሱዳን እያ መይታ ብሕማም ኢላ ምስ ሕክምና ኢላ ምስ ከደት። እወ፣ ካንሰር። እወ፣ ደሓን ተረዲእኒ። እወኒ። ከምዚ ንቀብሪ ኢሎም ሰብኣያ መፂኡ ክቀብራ ሰይቲ ቀሺ ስለተባሃለት ኢሎም ለሚኖም ከም ጥዑይ መንግስቲ ሓራይ ኢሉ ከብቅዕ ኣርባዕተ መዓልቲ ኣፅኒዑ ኣብይዎም ኣብኡ ከላ ከም ተቐብረት ትፈልጥ። ኣቦና ቀሺ ክቐብር ኣለዎ ድዩ ኢለ ናብ ኣቦና ከይደ ሰበይቱ መይታ ትቀብር ኣለዋ ናይ ግድን? እወ ግድን ኢልኒ። እሞ ዶክተር ቀሺ ፍጹም ደኣ ከምዚ እንድዮም ኮይኖም ገለ ኢሎም ምስ ነገርኩዎ ሰይቲ ቀሺ ፍጹም ኣቦና ከም ስርዓት እዮም ሓሪቖም ማለት እዩ። ዋይ ደቀይ፣ ዋይ ደቀይ፣ ዋይ ደቀይ፣ እዚኣ ኣቦና ከም ዝመተ እምበር ከም ዝበኸሩ በዓል ዶክተር ቀሺ ፍጹም ስለ ኣቦና፣ ኣቦና እንታይ ይገብር ኣሎ ዝፈልጡ ድዮም ኣይፈልጡን እዮም ግን ኣነ ዝፈልጣ የብለይን ማለት እዩ። ኣቦና ግን ኣነ ንባዕለይ ኣብ ሓደ ገዛ ሰሚዐ ሰበይቱ ካብ ሱዳን መፂኣ ዓሪፋ መፂኣ ክቀብራ ተባሂሉ ከም ዝኸልእዎም እፈልጥ። ከም ዝበልክዎ ከማን ኣብ 12 ድያ ኣብ 13 ከለንጋይ፣ ምክንያቱ ግን ኣብ 12 መወዳእታ እያ ከማን መስለኒ እቲ ግዜ ማለት እዩ። ድሕሪ በዓል መሲልካ ብሓፂሩ በዓል ስባሕ እዚ እንዳ 17 ስርሒት ክገብሩ ኢሎም ኣብ እንዳ ዜና መፂኦም ምስ ተኣሰሩ ሽዑ ቅነ እዩ ነይሩ። ኣይርስዖን እየ፣ ብከምዚ እየ ዝዝክሮ ማለት እዩ። በዓል ናይ በዓል ሳልሕ ዑስማን። እዚ ናይ ወዲ ዓሊ ኣብ 2013፣ ጥሪ 2013። ሽዑ ምዃኑ ይዝክር ማለት እዩ። ናይ ሰበይቱ ፅቡቅ ገይረ። ሕጂ ከይደ ነቦና ከዓ ነጊረዮ ብከምዚኣ ማለት እዩ። እወ፣ ያ ቀሺ ዶክተር ፍጹም ኣብ ቅድስቲ ማርያም ሆስፒታል ኣስመራ እንኮ ሳይካትሪስት ናይ ሓንጎል ምርመራ ዝገብር ሓደ ንበይኑ እዩ ነይሩ። ነታ ቅድስቲ ማርያም ሆስፒታል ይኣልያ ነይሩ። እሱ ጥራይ ነይሩ ክኢላ ስጋዕታ ኣነ ዝነበርኩሉ ዋላ ድሕሪኡ እውን። ኣብ ልዕሊ እዚ ኣብ እንዳ መዲና ኣለም መካነ ህይወት ከዓ ኣገልጋሊ ነይሩ። ምስቶም ዝተኣስሩ ተኣሲሩ። ድሕሪ ቁሩብ ዓመታት ሓደ ቆልዓ ነይርዎም። እቲ ሓደ ቆልዓ ሎሚ ኣይ ቲንክ ተደይተጋግየ ኣብ ኮሌጅ ኣሎ፣ ተመሃራይ ኣሎ። በዓልቲ ቤቱ ድሕሪ 6 7 ዓመት ናቱ ማእሰርቲ ብሕማም ዓሪፋ። ስለዚ እቲ ቆልዓ ንበይኑ ዓብዩ፣ ብዘይ ኣላይት፣ ብዘይ ኣቦ፣ ብዘይ ኣደ። ሓንሳእ እንዳባኡ፣ ሓንሳእ እንዳዲኡ፣ እንዳባሓጎታቱ እንዳኸደ ከም ዋንኡ ዝጠፍኦ ከልቢ ከምኡ ይዓቢ ኣሎ እቲ ቆልዓ። ስለዚ ብጣዕሚ ዘሕዝን እዩ ኣሕዋት። እንደገና ኣብቲ ናይ ሩስ ሕጂ እውን ሪቫይዝ ንምግባር እንታይ ትነግረና ኣላ? ናይ ኣባ ኣመሃ ትነግረና ኣላ። እዚ እውን ኣባ ኣመሃ መን እዮም እውን ኣይንፈልጥን ጸኒሕና፣ ኣነ ንርእሰይ ኣይፈልጥን እየ። ግን ብሰንኪ እምነቶም ተኣሲሮም። እቲ ሓሽፈራይ ኩላና ክንሰምዖ ከለና እቲ ኣዝዩ ሕሱም ቦታ እዩ። ንኣባ ኣመሃ ሓደ መንፈሳዊ ኣቦ ቦታ ከም ዝተሳእነ ስጋዕ ሓሽፈራይ ምውሳዶም ንርእሱ ንዓይ ንምንታይ ርእስኻ ይጭርሩ ዘብለካ ኣሕዋት። ብርግጽ ግን እዞም ኣቦ እዚኦም ምስቶም መንእሰያት ምስቶም ንኣሽቱ ደቆም ኣብኡ ተኣሲሮም። ኣብቲ ቦታ እቲ ኸዓ ካብታ ናይ ሕጂ የሩስ ትብላ ዘላ ክሳብ ሕማም ለውጥ ከም ዝነበረ፣ ለውጥ ክንብል ከለና እንታይ እዩ? ንገሊኦም ሕማም ሒቕታ የትሕዘን፣ ንገሊኦም ከዓ ንድሕሪት ገጾም የኺዶም፣ ኣብ ክንዲ ንቕድሚት ንድሕሪት። ኦረዲ እቶም ሳዋ ዝነበርኩም በዚ ጉዳይ ዝትፈልጥዎ ኢኹም። ስለዚ እዚ ሕማም እዚ እሶም ኣብኡ ተኣሲሮም ጸሎቶም ኣብኡ ከዕርጉ ምስ ጀመሩ፣ እዚ ሕማም እዚ ድሕሪኡ ኣይተራእየን ትብለኩም ኣላ። እቲ ሕማም እቲ ስለ ዘይተራእየ ድማ ከውፅዎም ፈቲኖም። ሕጂ ኣባ ኣመሃ ከውፅዎም ምድላዮም ስለ ዝኣመኑ ጌጋ ከም ዘይብሎም ወይ ከዓ ገለ ወይ ፍርዶም ስለ ዝኣኸለ ኣይኮነን። እንታይ ደኣ እቲ ሕማም ስለ ዝተረፈ እዮም ዘውፅዎም ዘለዉ። ንዓይ ኮይኑ ዝርዳእኒ። ጸሎት ኣብቲ ከባቢ በርቲዑ ለውጥ ዝበሃል ሕማም ስለ ዘብቅዐ፣ ዘመኑ ስለ ዝሓለፈ፣ እዚ ሰብኣይ እዚ ሕማማት ከድሕን ይመጽእ እምበኣር ክወፅእ ኣለዎ፣ ክሓሙኒ ደልዮም ኢና ኢሎም እዮም ደውፅዎም ዘለዉ ማለት እዩ። ብኻልእ ኣዘራርባ ናብ ካልእ ደኣ ከይንኸይድ እምበር፣ የሩስ ሓፍተይ ካብ ኣምጻናዮ ኣባ ኣመሃ መን እዮም? እንታይ ስለ ዝገበሩ እዮም ከተኣሲሮም? ትፈልጥዮ ነገር ኣለክ ዶ? መን እዮም ኣባ ኣመሃ? እንታይ ስለ ዝገበሩ እዮም ከተኣሲሮም? ሕጂ ከኹን ኣበይ ኣለዉ? ኣነ ከም ዝርዳእኒ እቲ ዕላል ኣፍልጦ ከምዚ ኢልካ ክትምስክረሉ ከም ዘለካ ስለ ዘይፈለጥ ደኣ እምበር፣ ሽዑ እቲ ግዜ እቲ ስለምንታይ ኢለ ክሓትት ግቡእ እዩ ነይሩ። ግን መእሰሪኦም ኣቦና ምስ ተኣሰረ ስለ ኣቦና ማለት እዩ ወረቐት ጽሑፍ እዮም ዘምእትዮም ምስ ካልኦት ኣቕሽሽቲ ኮይኖም ማለት እዩ። ንኣብነት እንድርያስ እዮም ንባዕሎም ኣቦና ኣመሃ ዓብዮም ማለት እዩ። ካብ መዓስ ዕለተ ምሕረት ጀሚሮም ወዲ ዕድመ ጀሚሮም ኣይፈልጥን እየ፣ ግን ንኣብነት እንድርያስ ከም ዝነበሩ እፈልጥ እየ ማለት እዩ። ሕጂ ስለ ኣቦና እዮም ሓቲቶም። ሕጂ ከምዚ ብዙሓት ክስታይ ሰለስተ ድዮም ኣርባዕተ ኮይኖም ስለ ኣቦና ምስ ኣተዉ፣ በል ጽሒፍዋ ድዩ ገለ ምስ ተባሃለ ኣባ ኣመሃ ኢሎሞም መስለኒ። ግን ንፉዓት ኣሕዋት ከዓ ተኣሰሩ ኣቕሽሽቲ ነይሮም ማለት እዩ። ምስኦም ወፂኦም ድዮም ኣይወፁን ኣይፈለጥኩን እምበር ካብ ቤት ማእሰርቲ ወፂኦም እዮም። ግን ኣብ ኤርትራ ኣለዉ ድዮም ኣብ ደገ ኣለዉ ድዮም ግን ኣይፈልጥን እየን። መን ጽሒፎም ዝተባሃሉ ኣነን ኣባ ኣመሃን ዝበለ ሓደ ቀሺ ከም ዘሎ ማለት እዩ። ካብቶም ኣቦታት ነቦና ዝመላለሱ ነቦ ኣመሃ ታሪክ ዝፈልጡ ዝዕለሉኒ ማለት እዩ። ኣቦና ኣመሃ ኣነ ጽሒፈያ ኢሉ ግን ሓላፍነት ወሲድላ ናይታ ደብዳቤ። ኣቦና ጌጋ ከም ዘይብሉ፣ እቲ ኣቦና ዝበሎ ቃል ቅቡል ምዃኑ እዮም ጽሒፎም። እንደገና በጀካ ኣቦና ካልእ ኣቦ ከም ዘይፈልጡ እዮም ኣቦና ኣመሃ ጽሒፎም። በዚኣ እዮም ከዓ መንገዲ መእሰሪቶም። ሕጂ እቲ ኣነ ከምዚ ኢልካ ዝምስከር ምዃኑ እንተትፈልጥ ነይረ ኩሉ ምጽሓፍክዎ እየ ዝብል ኣነ። ብጣዕሚ ይጠዓስ እየ እውን። ግን ቁሩብ ሰምዖ ገሊኡ ገድፎ ስለ ዘይግደሰሉ ነበርኩ እየ ካብ ባሕሪ ብጭልፋ እዚኣ ዝነግረኩም ዘለኹ። ከምቲ ኩላና ንፈልጦ ሕጂ ኣባ ኣመሃ ካብ ገዳም እንዳ ኣምነ እንድርያስ እዮም ኢልክዮም። ኣቦና ኣንጦንዮስ እውን ካብ ገዳም እንዳ ኣምነ እንድርያስ እዮም። እንዳ ገዳም ኣምነ እንድርያስ ኣብ ሰፍኣ ከባቢ ዝርከብ ፍሉጥ ገዳም እዩ። ሎሚ ኩነታት ገዳም እንዳ ኣምነ እንድርያስ እዞም ዓበይቲ መንፈሳውያን ኣቦታት ዘፍረየ ገዳም ከም ምዃኑ መጠን ኩነታት እዚ ገዳም ከመይ ኣሎ? እንታይ ብዛዕባ እዚ ዘለካ ኣፍልጦ እንታይ ይመስል? ምናልባት እቲ ስርዓት ካብቲ ዘለዎ ሕዱር ባህሪ፣ ዩኒቨርሲቲ እንድሕር ረቢሾም ዩኒቨርሲቲ እዩ ዝዓጹ። ናይ ተምሃሮ ዩኒቨርሲቲ እንድሕር ከም ገለ ቁሩብ ሕቶታት ናይ መሰል ኣልዒሎም ዩኒቨርሲቲ ዓጹ። ገለ ገብር፣ ገለ ገብር እሞ እዚኦም ከዓ ከምዚ ዝዓይነቱ መንፈሳዊ መርገጽ ወሲዶም ብከምዚ መልክዕ ነዚ ስርዓት ዝብድህዎ ዘለዉ ኣቦታት ከም ምዃኖም መጠን እሱሶም ዝዓበይሉ፣ ዝተማህሩሉ፣ እዚ መንፈሳዊ ህይወቶም ዘማዕበሉሉ ቦታ ክብሩ ከመይ ኣሎ ሎሚ? ብዛዕባኡ እንታይ ኣፍልጦ ኣለኪ የሩስ ሓፍተይ? ሕጂ ኣነ ብዛዕባኡ ነቶም ኣቦታት ማለት ሓደ ሓደ ዝኸድዑ ኣለዉ፣ ኣነ ሰምዕ ማለት እዩ። መን እዮም እንታወት እዮም ግን ብዙሕ ኣይፈልጦም እየ ማለት እዩ። ግን ስለ ኣቦና ግን ደብረ ቢዘንን ንኣብነ እንድርያስን ደው ኢላ ከም ዘላ እፈልጥ ማለት እዩ። ዝኾነ ነገር እውን ኢዳ ዘየንበረትላ ምስ ኣቦና ከም ዘለዉ እፈልጥ ማለት እዩ። ንኣብነ እንድርያስ እውን ዋላ ኣብዚ ግዜ እዚ ድሕሪ ኣቦና ኣይጠዓማን። ንባዕላ እንኳ እቶም ህዝቢ ዋላ እታ ቤቶም በፅሉላ ቤቶም እታ ቅዳሴ ዘፍስሱላ እሳ ከይተረፈት እያ ፈሪሳ። ተፀጊና ድያ ተፀገነት ኣብዚ ግዜ እዚ እንድዒ ግን ፈሪሳ ምዕረ ኢሎም ገለ ክንደይ ይልምኑ ነይሮም ኣብ ናይ ማስ ሜዳ እውን ክዕረ ማለት እዩ ኣቢሎም ማለት እዩ። ኣነ ግን ክነላልዮ ከለና ውላዳ ስለ ዝወፀ ካብቲ ቤት እዩ ማይ ከዝዕቕ ጀሚሩ። ስለ መፅሓፍ ተነበበ ኣይኮነን ክንፈልጦ ዘለና። ታቦት ኣሎ። ታቦት ከዓ ሕጊ እግዚኣብሄር እዩ ዘሎ። ካብቲ ሕጊ እግዚኣብሄር ከ እንታይ ፈሪሱ ኣሎ? ውላዳ ኣባ ነታ ቤት መቅደስ በቃ ወላ ክርስቶስ ደኣ ታቦት ይሃሉ እምበር ኣብቲ ታቦት ግን መን እዩ ኣቦኣ? ኣቦና እንጦንዮስ እዮም። ንኩሉ ከማን ኣንኮይ እንዳ ኣብነ እንድርያስ ዝዓበዩላ ቤት ኩሉ ማለት እዩ። ከምታ ቤትና ንሕናስ ከይትፈርሰናስ ንሃንፃ ኢና። ተሓሚቕና ኸ እንታይ ትኸውን? ማያ ተዝዕቕ። እንዳ ኣብነ እንድርያስ እውን ከምኡ እያ ኮይና ብሰንኪ እቲ መንግስቲ ማያ ዝዒቓ እያ። ብዙሕ እውን ክዕረ ገለ ኢሎም ነይሮም። ክዕረ ኣነ ደስ ይብለኒ፣ ግን ሓደ ነገር ከዓ ክንፈልጥ ኣለና። እንታይ ይብል መፅሓፍ ቅዱስ? ኩላህና ኣብቲ ጥቕሲ ተፃሒፉ ኣሎ። ኣነ ኣይኮንኩን ፅሒፈዮ፣ ሓደ ኣይኮነ። ቤት መቕደስ ቃንዛ ሓውኻስ ልዕሊ ማንም ቤት መቕደስ ኣይኮነን። ቤት መቕደስ ከተውቅብ ኢልካ ቃንዛ ሓውኻ ሸለል ከይትብል ዝብል ኣሎ። ልክዕ ዋላ እንዳ ኣብነ እንድርያስ ይተሃነፅ ደኣ እምበር ኣቦና ብቃንዝኦም ሸለል ኢልካ መንደቑ ሃኒፅካ ትርጉም የብሉን። ቃንዛ ሓውኻ ሸለል ብምባልካ ቤት መቕደስ ብምህናፅካ ሸለል ከይትብል። ቃንዛ ሓውኻስ ልዕሊ ቤት መቕደስ ኢልዎ። ሕጂ ነቦና ደኣ ክንሃንፅ ነይርና፣ ስለ ኣቦና ደኣ ክንዛረብ ነይርና እምበር ስለ ቤት መቕደስ ክንሃንፅ ኣብ ደገ ዘለና ኣነ እውን ብዙሓት ሪአዮም ኣብ ናይ ህግደፍ ዝጉልጎሉ እዮም ስለ እንዳ ኣብነ እንድርያስ ዝዛረቡ ነይሮም። ግን እሱ ይኮነን እቲ ሓቂ። ቃንዛ ሓውኻ ልዕሊ ማንም ልዕሊ ቤት መቕደስ ኢሉና መፅሓፍ ቅዱስ። ልዕሊ ቤት መቕደስ ተኮይኑ ደኣ እንታይ ኮይና ቃንዛ ኣቦና ዘይገበርና ናይ ቤት መቕደስ እንዳ ኣብነ እንድርያስ ክንሃንፅ ሓሲብና? ፅቡቅ እዩ፣ ኣነ ይድግፎ እየ እንዳ ኣብነ እንድርያስ ክህነፅ፣ ግን ቅድም ከቐድሞ ዝኽእል ኣለኒ። ኣነ ከይጠነስኩ ቆልዓ ኣይወልድን እየ። ኣቦ ከይሓዝኩ ከዓ ቤት ኣይሰርሕን እየ። ብዘይ ሰብኣይ ከዓ ከይተመርዓኹን ሰብኣይ ከይሓዝኩን ከዓ ውላድ ከምፅእን ክጠንስን ኣይክእልን እየ። ብቅድም ከነቅድም ኣለና። ብዘይ ኣቦ እዚኣቶም ወላ ቤተክርስትያን ተወቅብና ወቂቡ ኣይውቅብን እዩ፣ እግዚኣብሄር ከዓ ኣይቅበሎን እዩ። ኣነ ኣቦይ ስለተኣሰርኩ ኢለ ዘይኮንኩ ምናልባት ኣቦይ ክብሎ ዘለና ናይ ኣቦና ዳ ዝኽእል ስለ ዘዛርበን ዘሎ እምበር ብስጋ ኣይኮንኩን። ምክንያቱ ሰብ እየ፣ ኣስላም ኣይኹን ክርስትያን ይኹን ማንም ክዛረቦ ዝኽእል፣ ምክንያቱ እግዚኣብሄር ንዓይ ከዓ ይቕረ ንክብለለይ ማለት እዩ ዝዛረብ ዘለኹ። ስለ ኣቦይ ዝኾንኩ ኣይኮንኩን። እዚኣ ማንም ክፈልጣ ዘለዋ። ከምቲ ንዓኹም ዝብፅሓኩም ንዓይ እውን እብፅሓኒ እዩ። ንበይነይ ኣይኮነ ዝብፅሓኒ፣ ማዓረ እዮም ኣቦና ዝብፅሑና። ግን ካብኡ ናብኡ ከይደ ስለ ዝሪኦም ነበርኩ። እንደገና ካብ መፅሓፍ ቅዱስ እውን ፈሊጠ ኣይኮንኩን። እዚኣ ግን ንማንም ወላ ኣብ እስራኤል ዘለዉ እንዳ መድሄን ኣለም ክኸሶም ደልየ ዘይኮንኩ፣ ሓቂ ግን ክዛረብ ደልየ ኣለኹ። ብእዝኖም ብኣፎም ተዛረብዎ ነገር ኣሎ። እንታይ ኢሎሞም ኣባ ዮሃንስ ዝመፁ? ኣሽሓት ገንዘብና ኣዋፂና ከምቲ ዘማራይ ዳዊት ደሎ ኣብ ሰለስተ ቆልዑ ዘለወን ኣርባዕተ ቆልዑ ዘለወን ዕሽር ኢለን ከፊለን ቤት መቕደስ ንክስራሕሲ ኣበይ ኣሎ ገንዘብና ኢሎሞ። እግዚኣብሄር ከዓ ይሰርሕ እዩ ስራሕ። እቶም መንግስቲ ዘይኮነ ወሲድዎ ብቕንዕና ስለ ዘይተወፅአ ገንዘቦም ተሃጊሩ ዘሎ ኣብ በዓል ኣብርሃ ካሳ። ስለምንታይ ቤት መቕደስ ካብ ዝብሉ ስለ ኣቦና ግን ኣይተዛረቡን። እንዳ መድሂን ኣለም፣ እንዳ መድሂን ኣለም እኳ ንኩሉ ናይ ህግደፍ ፅላል ኮይናታ ዘላ። ወላ ብዝሞቱ ዘለዉ ኣብ ምድረ ሳህራ እንዳ መድሂን ኣለም ብምሉኦም መራሕቲ ሃይማኖት ተገልገልትን ተሓተትቲ እዮም። ፅባሕ ንግሆ ክርስቶስ ክሓቶም እዩ፣ ንሕና ክንሓቶም ኢና። ንምንታይ ተልኩምኒ? ገንዘብ ንቤተክርስትያን እንዳበሉ ንኣብርሃ ካሳ ሂቦሞ፣ መንግስቲ እውን በቲ ገንዘብና እንዳሰርሐ ህዝቢ ወፂኡ እዩ፣ ህዝቢ ተባሪሩ እዩ፣ ባንኪ ኮይኖሞ እዮም፣ ሓይሊ ኮይኖሞ እዮም። ካልኦት ቤተክርስትያን እውን እንዳ መድሂን ኣለም ኣቦና ተኢላ ኣቦና ትብል፣ እንዳ መድሂን ኣለም ኣቦና ተኣስር ተኢላ ኣቦና ተኣስር ኢላ። እቲ ዝሕዝን ኣይተዛረቡ እንዳ መድሂን ኣለም። ኣባ ልቆስ እንታይ ኢልዎም? ሓደ መንእሰይ ምስ ተዛረበ እዚ ትዛረቦ ዘለኻ ኣብ ኤርትራ ነይሩ ተትኸውን ክብሎ ከሎ ስለምን ይሂ እሞ ብኤርትራ ኸ እምነት የለን ማለት እዩ? እምነት ከም ዘየለ ብኤርትራ ትነግረና ኣለኻ ክብልዎ ነይርዎ። ሓደ ኣቦ ከምኡ ክብል ከሎ ክበኽዩ ከማን ነይርዎም። ኣይ ኢሎም ክነብዑ ነይርዎም። ስቕ ዘይትብል ስቕ ዘይትብል ኢሎሞ። ስለምንታይ ኣነ ንእሽተይ ስለ ዝኾንኩ ስቕ ክብል? ከመይ ኢለ ስቕ እብል? እንታይ ደኣ ጌጋ እንድሕር ኣለኒ ትጋገይ ዘለኽ ስቕ በሊ ደኣ ክብሉኒ ኣለዉ እምበር ንእሽተይ ስቕ በሊ ክብሉኒ ወላ ሓንቲ። እግዚኣብሔር ከዓ ከምቲ መልክዕና ዝፈላለዮ ፀጋና እውን ይፈላልይዎ እዩ። ሽሕ ግዜ ኣነ ናተይ ፀጋ ኣለኒ ንስኹም ናትኩም ፀጋ ኣለኩም። ፀጋና ከዓ ኣላሊና ደኣ ክንዛረብ ኣለና እምበር ንእሽተይ ስለ ዝኾንኩ ኣነ ክቕበር ማለት ጌጋ እዩ። ወይ ሓደ ትምህርቲ ዘለዎ ክዛረብ፣ ሓደ ባድላ ዝገበረ ክዛረብ፣ ነፀላ ስለ ዝገበረ ከሳልመኒ ናይ እዚ ጌጋ እዩ። ኣነ ብናተይ ማለት እንዳ መድህን ኣለም ግን ብጣዕሚ ሃስዮሞ እዮም ንህዝቢ። ትማል ትማሊ ክሕረዱ ከለዉ ፍትሓ ዘይሃብዎም ከምስሉ ግን በቃ ኣስላማይ ዘይሰርሖ ስራሕ ከማን ሸፋቱ ዝሰርሕዎ ናይ ኣስላም ጌርካ ተገይሩ እዩ። እዚ እውን ሓጢኣት እዩ። ኣብኡ ውዒሎም ድዮም? ልክዕ ተሓሪዶም ስለ እምነቶም። ግን ክርስትያን ስለ ዝኾንኩም መስሉም እዮም ዝሓረድዎም። ብዓይንና ርኢናዮ የምፁልና ቪድዮ። ኣነ ይረኣኽዋን በዛ ነብሰይ። ኣነ ይረኣኽዋን። ግን ብቪድዮ ተሰሪሑ እዩ። ስጋዕ ሓር እንዳሸፈጥካ ጓል ኣንስተይቲ እንዳገበረት ኣይተዓመፀን ኣይበልኩን። ተዓሚፀን እየን። ግን ኣብታ ክሕረዱ ከለዉ ከምኣ ኸ ተሰሪሓ ድያ? የምፁለይ ቪድዮ። ብዓይንና ከይረኣና ከይሰማዕና ኣብ ቤት መቅደስ ኮይና ክንሕሱ እቲ ዝኸፍአ እዩ። ግን ክትሕሱ ከዓ መሰሎም እዩ። ንምንታይ ተልኩምኒ? ኣባ ሉቃስ ናቱ ስለ ዝኾነ። ምኽንያቱ ሓንቲ ገረብ ቆላምጦስ ተዘሪኣ ቆላምጦስ እያ ትወልድ፣ ኣውሊዕ ኣይትወልድን እያ። ዘር ኣባ ሉቃስ ከዓ ዘር ኣባ ሉቃስ እዮም ዝወልዱ። ክንፈልጦ ዘለና ስርናይ ተዘሪእካ ግራት ስገም ኣይትበቁልን እያ፣ ስርናይ እያ ትበቁል። እዚኣቶም ከዓ ካብቲ ክርዳድ ክርዳድ እዮም ወፂኦም። ኣነ ክፀርፎም ደልየ ኣይኮንኩን፣ እውን ከዓ ኣነ ክናሽዎም ደልየ ኣይኮንኩን። ኣይንሓሱ። ወላ ኣነ ክርስትያን ይዳእኹን እምበር ክርስትያን ስለ ዝኾንኩ ነስላም ከፀልሞም ናይ እግዚኣብሔር እውን ኣይፈትዎን እዩ። ልክዕ ኣብኡ ዘለዉ ሸፋቱ ናይ ሊብያውያን ዳ እምበር ሊብያውያን እቶም ኣስላም ኣይሓረድዎምን። ስለዚ ከስጉሙሎም ከለዉ ኸ ኤርትራውያን ዘይኮኑ ነይሮም? እቶም ኤርትራውያን ትርጉም ነበሩ። እቶም ዝሸጥዎም ኤርትራውያን ዘይኮኑ ሸይጦሞም? ክርስትያን ድዮም ሙስሊም መን ፈሊጥዎም? ካብ ዘይተፈልጠ ኮስቶ ኮስቶ ሳምሳሪ ኤርትራዊ ከምዚ ኢሉ ሕሊፍዎም ብከምዚ ተኣሲሮም ኢሎም ይሃቡና። ቪድዮ እዮም ፅሊ። ኣነ በዛ ነብሰይ ኣይረኣኽዋን። ከይረኣኻ ምዝራብ እቲ ዝኸፍአ ሓሶት እዩ። እንዳ መድህን ኣለም ከዓ ክትናስሕሉ ኣነ ብትሕትና ይሓተኩም። ኣነ ድኽምቲ ሓፍትኹም። ሓሶት ነውሪ እዩ። ንህዝቢ ኤርትራ ክሕረድ ዝገበርኩሞ ከዓ ንስኹም ኢኹም። ነብርሃ ካሳ ባንኩ ዝኾንኩም ባዕልኹም ከዓ ኢልኩሞ ኢኹም። ባንክ ገንዘብ ኣሽሓት ኣውፂና ንቤተ ክርስቲያን ኢልና ንህዝብና ኮይዱ። እንደገና እውን ኢሎም እዮም ዓቢ ቀሺ ገንዘብ ኣሽሓት ሂብና ተዓዊትና ዲና ንጨረታ ኢሎም። ረእይዎ፣ እቲ ዝህብዎ እውን ናይ ህግደፍ ቤተክርስትያን ትኸይድ እውን ጨረታ እዩ። መን ትዕወት ቤተክርስትያን፣ መን ብዙሕ ገንዘብ ትህብ እዩ ዘሎ። ባዕሎም ከ ሂቦም እዮም። ኣነ ጋል ማሕበሮም ኣይኮንኩ፣ ኣብኡ ይረኣኹ። ቃሎም ግን ኣይተደምሰሰ፣ ኣይበለ፣ ኣይተሓኸኸ፣ ሰነድ ቪድዮ ኣሎ ሒዝና ኣለና። ስለምንታይ ከም ዝብሉኒ ቪድዮም ሒዘ ኣነ ክቐርብ እኽእል እየ። ዋው፣ ብራቮ። ሰብ ኣሎ ድዩ ኣብ ማይክ? ይሪአ ኣለኹ ኣብ ማይክ የለን። ይረኣየኒ የለን ኣብ ማይክ ሰብ። ኦኬ፣ ኣሮን ኣለኻ ዶ? ኣሎ ማይክ? ያ፣ ጽቡቕ መግለጺ። ደሓን፣ ደሓን፣ ቀጽሉ፣ ቀጽሉ። ሓደ፣ ደሓን። ሓደ፣ ሓደ። ኣሮን ክሓተ። ቀጽል፣ ኖ፣ ኖ፣ ክሰምዓካ ጸናሕኩም፣ ቀጽል ደሓን። ኖ፣ ኖ፣ ደሓን። ሓቂ በይኒ ነይሩ እዚ ማይክ። ኣሮን ቀጽል። ኦኬ፣ ሕራይ። ኣሮን፣ ንሰምዓካ ኣለና። ይስማዕ ኣሎ ወጠን ሓወይ? ይስማዕ ኣሎ። ናይ ብሓቂ ብጣዕሚ ኣነ ነብሰይ ኣይከኣልኩን። እዛ ሓፍትና ኢየሩሳሌም ትዛረቦ ዘላ ቆልዓ ናይ ብሓቂ ከም ስማ ኢየሩሳሌም፣ ኢየሩሳሌም ኢለ ኣለኹ ኣነ ካብዛ ሰዓት እዚኣ። ብሓቂ እቲ ህይወት ብምሉኡ ገሊጻትላ። ምኽንያቱ እቲ ናይ እስራኤል ዝነበረ ኩነታት፣ እቲ ህይወት ናይ እስራኤል ብምሉኡ ኮፍ ኣቢላ ኣምጺኣትላ። ካብ ዓዲ መጺኦም፣ ኣብ እስራኤል መጺኦም ዝሓተትዎ ነዚ ዲያቆን ሓውና፣ እቲ ክዛረብዎ፣ እስኻ ሰብ ኤርትራ ተትኸውን እዚ ዓይነት እዚ ዘረባ ኣይምተዛረብካን፣ ምተኣሰርካ ነርካ ዝብል ዓይነት እዮም ሂቦሞ። ንባዕልና እውን ብኣካል ኣብኡ ዝነበርናሉ ጉዳይ እዩ። ብጣዕሚ፣ ናብዛ ሕቶይ ክኸይድ። ኢየሩሳሌም ሓፍተይ፣ ኣብቲ ናይ ኣቦና ኣንጦንዮስ ተኣሲሮሞ ዝነበሩ፣ እስኺ ብጣዕሚ እቲ ስራሕ ላዕልን ታሕትን ትብሊ ዝነበርኪ መንእሰይ ጓሎም ምዃንኪ ኣመስኪርኪ ኣለኺ። በቲ ትዛረብና ዘለኺ፣ እቲ ሓሳብ ትብና ዘለኺ ብጣዕሚ ብልቢ እየ ዘመስግነኪ። ኣነ ናብ ሕቶይ ክምለስ፣ እዚ ንሕና ሰላማዊ ሰልፊ ንወፆ ብዛዕባ ኣቦና ኣንጠንዮስ ኣብ ጎኖም ከም ዝኾንና፣ ኣቦና ኣንጠንዮስ እዚ ጉዳይ እዚ ይፈልጡ ዶ? ሓንቲ ሕቶ። ኣብ ናይ ደብረ ቢዘን ዘለዋ ብምልኦም ዘለዉ መለኮሳት፣ ብምልኦም እቶም መራሕቲ ሃይማኖት ነቦና ኣንጠንዮስ ከ ወይ ብኣካል ብውልቂ ይኹኑ ብጉሩብ ከ በፂሖሞም ዶ? ካሊእ ኣብ እንዳ ማርያም ዝተፈላለያ ዘሎ ተውርዱን ኣለኹም ይመስለኒ እንድዒ። ኣሮን ሓወይ፣ ደሓን ክስታይ ግበር። ኣብ ማይክ እሞ ጽናሕ፣ ከይትርስዖ ምእንቲ እቲ ሕቶታት ከይበዝሓ በብሓደ ጌርካ ደሓን ሕተታ። እታ ቀዳመይቲ ሕቶ ሕጂ እንታይ እያ ዘላ መስለኒ? እሞ ክወርደላ ዶ? ክወርደላ ዶ ጎተና ሓወይ? ደሓን ዋላ ማይክ ጽናሕ ምስኣ፣ ኣነ ክወርድ እንዴ፣ ንስኻ ማይክ ጽናሕ። ኦኬ፣ ጎተና። ሕጂ ነታ ሓንቲ ምስ መለሰታ ነታ ሓንቲ ከዓ ሕተታ ምእንቲ ጽቡቕ እንዲ ሕቶታት ተቕርቦ ዘለኻ ምእንቲ ንኩላና ከይሓልፈና ምእንቲ እቲ መልሲ። ኦኬ፣ ኦኬ። ሕራይ ደይቢ ዮሩስ ሓፍተይ። እሺ፣ ኣለኹ ምሳኻ። ሰማዕካ ኣለኹ። እታ ቀዳመይቲ ሕቶ ሕተታ። ኦኬ፣ ቀዳመይቲ ሕቶ ክሓታ፣ እዚኦም ንሕና ኣብ ደገ ንርከብ ኤርትራውያን ኣብ ጎድኒ ኣቦና ኣንጦንዮስ ሰላማዊ ሰልፊ ንወፅእ ኣብ ጎኖም ከም ዝኾንና ብልክዕ ይፈልጡ ዶ ይኾኑ? ቀዳመይቲ ሕቶ እዚኣ፣ ምናልባት እንዳኸድና ንኺድ፣ ካሊእ እውን ሕቶ ክሓተከ። እሺ፣ ኣቦና ይፈልጡ ድዮም ኣይፈልጡን እዮም? ብኸመይ እሞ ፖሊስ ኣብ ኣፍካ ተወቲፎም ብዛዕባኦም ንኸይትዛረብ እንዳሓለውካስ ወላ ሓንቲ ዝፈልጥዎ ነገር የለን። ኣቦና ግን እንታይ ዝብል፣ በቃ ሰብሲ ልክዕ ኣብ ሊብያን ሰሃራን ጠፍእ ኣሎ፣ ኣብ ደገ ከይዱ ግን ሃይማኖት ከም ዘይጠፍእ እዩ ዝፈልጥ። ኣብዚ ሃገር ኤርትራ ጥራይ ከም ዝጠፍአት ሃይማኖት እዩ ዝፈልጥ። ህዝቢ ግን ጠፍእ ኣሎ፣ ሃይማኖት ግን ኣብኡ ከይዱ ከም ዘይስእን ይፈልጥ እዩ። ምክንያቱ ንዕልል ኢና። ሕጂ ኣብ ደገስ ኣነ ይፈልጥን እየ፣ ኣብ ደገስ ሃይማኖት ይህሉ ዶ ከምዚ ይህሉ ዶ ይብሎ። ኣይ ርስ ጓለይ፣ ኣብዚ ሃይማኖት ጠፊኡ እምበር ኣብ ደገስ ሃይማኖት ዘየለ ክኸውን ይኽእል። እግዚኣብሔር እንታይ ዝሰኣኖ ኢሉኒ። እግዚኣብሔር ኣብ ኩሉ ስለ ዘሎ ኣንኳይ ሃይማኖት ጓሶት ከማን ደድሕሪኦም ክስዕቡ እዮም። ግን ጥዑያት ጓሶት ደኣ ይግበረሎም። እዚኣ ዝበለኒላ ናይ ኣቦና ማለት እዩ። ብዛዕባ ካልእ ግን እንድዒ ካልኦት ዕድል ረኺቦም ከምዛ ቪድዮ ክመልእዎ ዝረኸቡ ደኣ ረኺቦም ተኾኑ እምበር ኣነ ኣብቲ ግዜ እቲ ብዛዕባ ሃይማኖት ብዛዕባ ሰልፊ ገለ ንክዛረብዎ ኣነ ዝሰማዕኹ ነገር የብለይን። ኣቦና እውን ስለ ጸሎቶም ደኣ እምበር ስለ ክሳይ ኣይኮነ፣ ስለ ደቁ ጥራይ ኢኻ ትበኪ። ከምዚ እውን ሰሚዐ ገለ ኢሉ ኣይዕለለንን። እንደገና እውን ንክትዕልል እውን ዕድል የብልካን። ከምዚ ብኣም ወይ በዓል ሚካኤል ሓውና ሕያወት፣ ከምቲ ኣነ ዝገለፅኩ ሓፍቲ ሕያወት ረኺብካ ኢኻ ትዕልል። ግን እሳቶም እውን ዝኾነ ነገር ንኸይትገብር እውን ልክዕ ኣሚኖም ኣይኣምኑኻን እዮም፣ ይሕልዉኻ እዮም። ንኸራኽቡኻ ተሓባበረኻ እምበር ዝኾነ ነገር ንኸይትገብር ግን ይሕልዉኻ እዮም። ፅባሕ ንጎ ተሓተትቲ ንኸይኮኑ ማለት እዩ። ቀጽል። ጽቡቕ የርስ ሓፍተይ፣ ጽቡቕ የርስ ሓፍተይ፣ ናይ ብሓቂ ገሊጽክያ ኢኺ። ንሱ እዩ ዋላ ሓደ። ንሕና ክበርሀልና ስለ ደለና ኢና። ንሕና ኩሉ ግዜ ኣቦና ይስምዕዎ ጽቡቕ፣ እግዚኣብሔር ኣምላኽ ባዕሉ ይሰምዐና ስለ ዘሎ ኩላና ብመንፈስ ብሓደ ከም ዘለና፣ ማንም ሰብ እቲ ኤርትራዊ ዜጋ ኣብ ሓደ ከም ዘለና ማንም ሰብ ዝፈልጥ ሓቂ እዩ። ሕጂ ናብታ ካልኣይቲ ሕቶ ክኣቱ፣ ብምሉአን ኣብዘን ከባቢ ናይ ኣስመራ ዝርከባ ብምሉአን ናይ ኦርቶዶክስ ምስ ናይ ደብረ ቢዘን፣ እቲ ዝዓበየ ደብረ ቢዘን ብምሉኦም ብውልቀ ይኹኑ ብእኩብ ናብ ኣቦና ኣንጦንዮስ ዘቕረብዎ ወይ ንመንግስቲ ዘቕረብሎም ሕቶታት ኣሎ ዶ? ገለ ብኣኺ ትፈልጥዮ ነገር እንታይ ኣሎ? እስኪ ቁሩብ እስከ ብለልና ኤርስ ሓፍተይ። እዋ፣ ዋላ ኣብ ደብረ ቢዘን ንኣብነ እንድርያስ ብትሪ ሒዞንኦ ዘለዋ ስጋዕ ወጊዘን እየን። ብትሪ ማለት እዩ። እውን ተዛሪበን በቃ ምስ ኣቦና እየን ዘለዋ። ዋላ ሓደ ሓደ እውን ኣለዉ። ከምኡ እውን እንድሕር ሪኢኹማ ሕምብርቲ ንባዕላ እቶም ካልኦት ከም ብኣምሆይ ዝጠቐስክዎ ማለት እዩ፣ ቀሲስ ሳሙኤል፣ ኣባ ዮሃንስ፣ ምርኪሳ ሲራክ እዚኣቶም እዮም ደኣ እምበር እቶም ካልእ ደቂ ሕምብርቲ ክሳይ ኮይኖም ኣይኮኑን። ሕምብርቲ ልክዕ ኣቦና ካብታ ዝእሰር ስጋዕ ሕጂ ብኣቡነ እንጦንዮስ እያ ትቅድስ። ብምልኦም ማለት እዩ። ሓደ ነንሓደ ጠለመ ብምልኦም ሕምብርቲ ደገ ዝወፁ ከዓ ኣብ ናይ ህግደፍ እዮም ዘለዉ። ኣነ እቶም ዝፈልጦም፣ ዘይፈልጦም ኣይፈልጦም እየ ማለት እዩ። ንኣብነት ቀሺ ኣሎ፣ ሓደ ቀሺ ኣብ ኣሜሪካ ማለት እዩ። እሱ ሕጂ ብናይ ግብፂ ዝመሓደር ኣሎ። እቶም ካልእ ግን ብምልኦም ብናይ ህግደፍ እዮም ዝመሓደሩ። ኣነ ዝፈልጦም ማለት እዩ። ዘይፈልጦም ግን ኣይፈልጦም እየ። ደቂ ሕምብርቲ ኮይኖም ካህናት ዘይፈልጦም ኣይፈልጦም እየ። ኣነ ዝፈልጦም ግን ግድን እየ ክሓተሎም። ኣብ ናይ ህግደፍ እዮም ዘለዉ። እቶም ኣብ ኤርትራ ዘለዉ ግን ትማል ኣቦና ሎሚ ኣቦና ኢሎም፣ ኣብ ትሕቲ ህግደፍ ዘለዉ ግን ሎሚ ኣቦና ጽባሕ ኣቦና ኢሎም። እዚኣ ንባዕላ ሕጂ ሕምብርቲ ናሃለትኩም እዚ ቤተክርስትያን ማለት እዩ። ንኣብነት እንድርያስ ደብረ ቢዘን ከኣ ኣለዋ ኣብ ጎኒ ኣቦና። ካልኦት እውን ካህናት እውን ስለ ኣቦና ዝዛረቡ ኣለዉ ማለት እዩ። ኣብ ካልእ ዓዲ ኣብ ካልእ ገዳም ማለት እዩ። ኩሉ ኣይኮነን። ኦኬ፣ እንድሕር ኣብ ሕምብርቲ ዝርከቡ ነቦና ኣንጦንዮስ ደቂ ዓዶም ይኹኑ ብምሉእ ኣብቲ ከባቢ ዘሎ ኣብቲ ቤተክርስትያን ዝሳተፍ ሰብ፣ እዞም ሕብረተሰብ ደቂ ሕምብርቲ ኣብ ኣውሮጳ ዝርከቡ፣ ኣብ ብምሉእ ዲያስፖራ ዝርከቡ ኣብ ትሕቲ ህግደፍ ምዃኖም ደኣ እሞ ደቂ ናይ መን ክንብሎም ንኽእል? እስኪ ንእግሪ መገዲ እስኪ ንዝህዝቢ እስኪ ኣብርህሉ። ኣነ ሕጂ እንታይ ክብል እደሊ፣ ንብምልኦም እዞም ኣብ ኤውሮጳ ዘለዉ ረብሓ እዩ ቀይርዎም። ትማል ትማሊ ኣቡነ እንጦንዮስ ኢሎም ቀዲሶም ዲያቆናቶም ካህናቶም ትማሊ ብኩሎም ጳጳሳት ብኩሎም ከስታይ ክብሉ ከለዉ ብጣዕሚ ይገርመኒ እዩ። ኣብ እስራኤል ዝነበሩ እውን ይፍተው ይጽልኡ ንዓይ ከም ኣቡነ እንጦንዮስ ማዕረ እዮም። ምርጌታ ዓወት፣ ዲያቆን ዓወት ኣብ ሆላንድ ኣሎ፣ ጌጋ ክላለይ። ምርጌታ መሓሪ ዝበሃል ማለት እዩ፣ ወዲ ፍስሓ ጽዮን፣ ዲያቆን ዳንኤል ጸጋይ ዝበሃሉ፣ ዲያቆን እስራኤል እኳ ወላ ኣብ እንዳ እስራኤል ኣብ ክሳይ ኣሎ፣ ምስቶም በቦና ቀዲስካ ኢሉ ተወገዘ። ግን ወላ ይወገዝ እምበር፣ ወላ ሓወይ ይኹን እስራኤል እምበር፣ ክውገዝ ከሎ ስለምንታይ ኣብቲ ውጉዝ ቤተክርስትያን መን እዮም እቶም ዝውግዙኒ ኢሉ እውን ናብኡ መን እዩ ዝውግዘኒ ኢሉ ክማጎት ነይርዎ። ተማጒቱ ኣይሰምዕዎን፣ ተማጒቱ ክኸውን ይኽእል እዩ። ካብኡ ግን ክወፅእ ነይርዎ። ጅቦ እናኸፈለ ኣሜን እናበለ ክሳለም እንድሕር ኮይዱ በኣ ኦረዲ ኣሜን ይብል ኣሎ፣ ይኣምነሉ ኣሎ ማለት እዩ። ነቲ ውግዘት እውን ተቐቢልዎ ኣሎ ማለት እዩ። ኣነ ምናተይ ወላ ምጩን ጅዕቦ ካብ ክልቲኦም ማለት እዮም። ምጩን ጅዕቦን ዝበሃል ኣለዉ። ጌጋ ክላለይ ብካልእ ከይመሓላለፍ ማለት እዩ። ሽም ኣብ ናይ ሽም ብዙሕ ምትሓዝ ሕማቕ እየ። ወላ ብኣምሃይ ከማን ጌጋ ሽም ኣመሓላልፈ እየ። ኣብኡ ኣለዉ፣ መዓት ኣለዉ ማለት እዩ። ኣብዚ እውን ሰብኣይ ሓፍቲ ኣለኒ ንዓይ፣ ወዲ ሊባን እዩ፣ ቀሺ ምስግና በሃል፣ ኣብዚ ሽወደን ኣሎ። ካልኦት እውን ኣለዉ። እዚኣቶም ማለት እዩ ኣሎ። ወላ ብዛዕባ ሓደ ካብ ምርጌታ መን እዩ ዝበሃል፣ ገዛ ላምዛ እዩ። ቀይሕ ኣድሓኖም፣ ምርጌታ ኣድሓኖም ኣብዛ ኣነ ዓዲ ዘለኹዎ እዩ ዘሎ። ምስ ናይ ህግደፍ ኣለዉ። ስእሊ ናይ ኣቦና ግን ይልፍጡ እዮም እቶም ደቂ ሕምብርቲ። ናይ እሱ ይኮነ። ኣነ ብጌጋ ስእሊ ናይ ኣቦና ኣእትየ ኣይፈልጥን እየ። ንዓይ እሱ ባንዴራ ኣይኮነንን እዩ። ስእሊ ናይ ኣቦና ምልፋጥ ንዓይ ትብል ሓንቲ ትርጉም የብሉን። ኣነ ብሓቂ ስለ ኣቦና ክዛረብ ኣለኒ እየ ዝብል። ስእሊ ልቦና ግን ኩሎም ይእትዉ እዮም። እዚ ግን ኣይኮነን እቲ ሓቂ። ወላ ይፍተው ይጽልኡ፣ ኣነ እቲ ሓቂ ክዛረብ መሰለይ እዩ። ጌጋ ተለኒ ከዓ ክረድኡኒ እደሊ። ሕምብርቲ ግን ኣብዚኣ ብምልኦም ደገ ዘለዉ ረብሓ ኣሽኪዕዎም እዩ። ብትኽክል ማለት እዩ። ካልእ ወዲ ካልእ ክዛረብ ከሎ እንታይ ገደሶም፣ ንዓና ቅርበና እዮም ዝብሉ። ናይ ንዕኦም ከቦኦም ዘይኮነን። ከምዚኣ ዝብሉ ብዙሓት ኣለዉ። ደቂ ሕምብርቲ ይኹኑ፣ ከባቢ ሕምብርቲ ይኹኑ። በዓል መን እዮም ኣብ ኩሉ ግዜ ሰራየ ዝዛረቡ? ደንጊጾም መስለኪ? መሸቀጢ እዮም ገይሮም ኣብሉ። ናይ ኣነ ንስኻ ኣቦና ኣቦና ተኢልካኒ ሸቂጥካ ዲኻ ሸቂጥካ ሓደ እግዚኣብሔር ይሕተትካ። ኣቦና ብምባልካ ግን ዓስብኻ ካብ እግዚኣብሔር እዩ፣ ካባይ ኣይኮነን። ኣነ ኣቦና ስለ ዝበልካ ኣይፈትወካ ኣይጸልኣካ። እቲ ዝፈቱ እግዚኣብሔር፣ እቲ ዝጸልእ እግዚኣብሔር፣ እቲ ዝዘርኣኻዮ ዝህበካ እግዚኣብሔር፣ እቲ ዝዘርኣኻዮ ዝኸልኣካ እግዚኣብሔር እዩ። ንዓና ይቐርበና ናይ ንዖም ከቦኦም ዘይኮነን፣ ንኩሉ ኤርትራዊ ዘይኮነን ኣቦ ክኾኑ ተሸሚዮም። ንሓማሴናይ ጥራይ ድዮም እዞም ኣቦ እዚኣቶም? ከመይ ድዩ? ብግምጣል ድዮም እቲ መጽሓፍ ቅዱስ ተባሂሮም? ኣነ ብጣዕሚ እያ እዚኣ ትገርመኒ ማለት እዩ። ንዓይ ካብ ዓባይ ትምህርቲ ኮይናትኒ፣ ካብዚኦም ተማሂረ ከኣ ኣነ ኩሉ ወዲ ኣውራጃ ማዕረ ምዃኑ ዝኣምንኩሉ ማለት እዩ። ብዓብዩ ከዓ ኣብዚ ዘለዉ ኣሕዋተይ ሓደ ወዲ ሓማሴን ስለ ኣቦና ዝዛረብ የለን። ኣብዚ ኣነ ዘለኹ የምተላንድ ዞባ ማለት እዩ። የምተላንድ ማለት ከምዚ ሓንቲ ኣኮሎግዛይ ሰራይ ኢልና ንፅዋዕ ልክዕ ከምኣ ማለት እዩ። እዛ ዘለኹ ኣነ ሓደ ወዲ ሓማሴን የለን፣ ግን ካብ ካልእ ግን ብሙሉአን ኣውራጃ ግን ኣለውና። ኣብ ናይ ደሌት ፍትሒ ይኹን ኣብ ናይ ቤተክርስትያን ይኹን ሓደ ወዲ ሓማሴን ግን የለን። ኣንኳይ ደቂ ሓማሴን ደቂ ሕምብርቲ 10 ኣለና፣ 10 ኢኻ ኣብ ናይ ህግደፍ እያ ትኸይድ። እዚ ግን ረብሓ እዩ። የሩሳሌም ሓፍተይ የቐንየለይ፣ ክብረት ይሃብኪ፣ ዕድመን ጥዕናን ይሃብኪ። ነዚ ዘሎ ሓቂ ኣብ ዓዲ ብኣካል ዝረኸብክዮ እቲ ኩሉ ነዚ ህዝቢ ከምዚ ጌርካ ክተቃልሕዮ ናይ ብሓቂ ዕድመን ጥዕናን ይሃብኪ። ካልኣይ ከኣ ሕድሪ ጀጋኑና ብምልእኹም ኣምላኽ ዕድመን ጥዕናን ይሃብኩም፣ ክብረት ይሃበልና፣ የቐንየልና። ወሪደ ክሰማዕኩም፣ ማይክ ፍሪ። Thank you ኣሮን ሓወይ፣ thank you, thank you። ዮርስ ሓፍተይ፣ ያ፣ ሓቅኺ፣ ብጽቡቕ፣ እዚ እቲ ሓቂ። ኩላና ከምዚ ለምድና ሪኹም፣ ሰብኣይ ሓፍተይ፣ ካብ ሰብኣይ ሓፍቲ ዝቐርብ የለን፣ ግን ጌጋ እንድሕር ኮይኑ ግን ዋላ ሓውኻ ይኹን ሓፍትኻ፣ ሰብኣይ ሓፍትኻ የሕሊፍካ ክትህብ ናይ ግድን እዩ። እቲ ማለት ስለ ዝጸላእካ ኣይኮነን፣ ግን ሓቂ ሓቂ እዩ፣ ጌጋ ጌጋ እዩ። ቁኑዕ ቁኑዕ፣ ጌጋ ጌጋ እዩ። ሶ፣ ናይ ብሓቂ ክትምስገኒ ዝግባኣኪ ዮርስ ሓፍተይ። ምናልባት ናብ ሕቶይ ኣነ ክመልሰኪ ቁሩብ ከይነንውሓልኪ ደኣ እምበር፣ ኣብ ዝተፈላለዩ ናይ መራኸቢ ማዕከናት፣ ነዚ ሓቂ እዚ ብግቡእ ንህዝቢ ከም ዝፈልጦ ክትገብሪ ቀኒኺ። ካባኺ ኸኣ ኩላህና ተማሂርና፣ ሕጂ እውን ትምህርና ኣለኺ ሎም መዓልቲ። ከምዚ ዓይነት ኣብ መድረኽ ብቓልዕ ክትወፂ ምጅማርኪ መቸም፣ በሊሕ ካራ ከስዕበልካ፣ በቲ ሓደ ኸኣ ምትብባዕ ክትረክብ ናይ ግድን እዩ። ብክልቲኡ ሸነኽ፣ ካብታ ናይ ፋኑስ ኔትወርክ ዝወፃእክላ ጀሚሩ ድሕሪኡ ዝገበርክዮ ኢንተርቪው፣ ብዙሓት ተኸታቲልና ክለና እሞ እቲ ትረኽብዮ ዘለኺ ግብረ መልሲ ከመይ ይመስል ክሳዕ ሕጂ? ካብቲ ትገብርዮ ዘለኺ ክትርሕቂ ዘተባብዕ ድዩ ወይስ ኣጆኺ ዝብል ድዩ? ወይስ ብፍሉይ ምፍርራሕ ከገጥመኪ ደሎ? ህይወት ብድሕሪኡ ከመይ ኣሎ? ቃልዕ ክትወፅእ ምስ ጀመርክሲ ከመይ ይመስል እቲ ሕጂ ዘለኽዮ ህይወትን ቅድሚ እቲ ቃልዕ ምውፃእኪ ወይ ነቲ ሓቅታት ክተቃልዒ ቅድሚ ምጅማርኪ ዝነበረኪ ህይወትን ሕጅን ከመይ ይመስል ኣሎ? ብምትብባዕ በቲ ሓደ፣ በቲ ሓደ ከዓ ብምፍርራሕሲ፣ እንታይ ይመስል ኣሎ? ትደሃሊ ደለኺ፣ ትተባብዒ ደለኺ፣ ከመይ ኣሎ መንፈስኪ? ካብቲ ኩሉ ማለት እየ። ያ፣ እስከ እሳ ምናልባት ቁሩብ ክትገልፅልና ኣነ ተኽእሊ። ለይ እዛ ዝሓተት ጽብቕቲ ሕቶ እያ። እወ፣ ፖዘቲቭን ነጋቲቭን እዩ ዘሎ።